ሰራዊት። ካብ ህላውነትካ እተላዕለ፣ ካብቲ ቅብኣት ናትካ እተላዕለስ እግዚኣብሔር ጎይታ ሰራዊት ኣቦ እዛ ምሸት እዚኣ ፍልይቲ ትኹን። እግዚኣብሔር ጎይታ ሰራዊት ኩሉ ህይወትናን ርእስናን ግዜናን ንኣኻ ኣሕሊፍና ንህበካ ኣሎና። ንሕና እንቆጻጸሮ ዘይኮነስ ንስኻ ትቆጻጸሮ ኩን። ኩሉ ግዝኣዮ፣ ህይወትና ግዝኣዮ፣ ግዜና ግዝኣዮ፣ ኩነታትና ግዝኣዮ፣ ብኣኻ ዝተገዝአ ክኾነልና ኣብ ቅድሜኻ ንቐርብ። እግዚኣብሔር ብፍሉይ ነገር ምጻና። ጎይታ ደቅኺ ካብ ኣምላኽ ዝተማህሩ ክኾኑ እዮም፣ ሰላም ደቅኺ ኸዓ ዓብዪ ክኸውን እዩ ከም ዝበልካ፣ ሎሚ ንቓልካ ትግሃሉ፣ መሃረና። ብቓልካ ተዛረበና። ሓንቲ ቃል ኣብ ልብና ትተርፍ እኳ እግዚኣብሔር ሃበና። ሓንቲ ቃል ናትካስ ትኣኽለና እያ። ኩነታትና ትቕይር እያ ሓንቲ ቃልካ። ናብ ሞት ዘለዎ፣ ሞት ዘለዎስ ህይወት ተምጽእ እያ ቃልካ። እግዚኣብሔር ብቓልካ ጌርካ ኣብጽሓና። ሬማ ዝኾነ ቃል ሃበና። ኣብ ውሽጥና ዝተርፍ ዘይንርስዖ ንዘላለም ዝጠቕመና ቃል ሃበና። ኩሉ ኩነታትና ንስኻ ግዝኣዮ። ምሳና ስለ ዘለኻ እግዚኣብሔር ኣምላኽና ኣዚና ነኽብረካን ነመስግነካን። ጸሎትና ስለ ዝሰማዕካ ተመስገን ብስም የሱስ። ኣሜን። Thank you, Jesus. ሓንቲ መዝሙር ክንዝምር ደስ ይብለኒ፣ ኣብ ልበይ ትመላለስ ዘላ። ጎይታ ኢለ እንዴ ተቐቢለካ፣ ኣይጎደለንን ካብቲ ኢድካ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍቲ። ጎይታ ኢለ እንዴ ተቐቢለካ፣ ኣይጎደለንን ካብቲ ኢድካ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍቲ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍቲ። ጎይታ ኢለ እንዴ ተቐቢለካ፣ ኣይጎደለንን ካብቲ ኢድካ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍቲ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍቲ። ጎይታ ኢለ፣ ጎይታ ኢለ እንዴ ተቐቢለካ፣ ኣይጎደለንን፣ ኣይጎደለንን ካብቲ ኢድካ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍቲ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍቲ። ናይ መወዳእታ ጎይታ ኢለ እንዴ፣ ጎይታ ኢለ እንዴ ተቐቢለካ፣ ኣይጎደለንን ካብቲ ኢድካ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ ጥዒሙ ኣሎ ብኣኻ ድቃሰይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍተይ። ጎይታ ኢለ እንዴ ተቐቢለካ፣ ኣይጎደለንን ካብቲ ኢድካ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ ጥዒሙ ኣሎ ብኣኻ ድቃሰይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍተይ። መኣዲ ሰሪዕካለይ ኣብ ቅድሚ ገጽ ጸላእተይ፣ በዚሑ ኣሎ ብኣኻ ዕረፍተይ። ኣሜን። ዳዊት ከምኡ ኢሉ ኣብ መዝሙር ዳዊት 23፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልምዕ ሸኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ፣ ምእንቲ ስሙ ኢሉ ብመገዲ ጽድቂ መርሓኒ፣ በትሩን ምርኩሱን የጸናንዓኒ። ብሩባ ሩባ ድኖ ሞት ተኾትኩ እኳ ክፉእ ኣይፈርህን እየ። እግዚኣብሔር ኣብ ቅድሚ ገጽ ጸላእተይ መኣዲ ሰሪዑለይ፣ ንርእሰይ ብዘይቲ ይለኽዮ፣ ጽዋኣይ ከኣ የንጀርብብ ኣሎ። ሙሉእ ዕድመ ኣብ ቤት እግዚኣብሔር ክነብር እየ፣ ሳህሉን ምሕረቱን ከኣ ክስዕባኒ እየን ንዘለኣለም ይብል ኣሎ። ኣምላኽ ይመስገን። ስለዚ እግዚኣብሔር ጓሳና ስለ ዝኾነ ብህይወት ንነብር ኣለና። እግዚኣብሔር ምሳና ስለ ዝኾነ ኣብ ቅድሚ ጸላእትና ጥዑም እናበላዕና ንነብር ኣለና። ኣሜን። እግዚኣብሔር ኣብ ቅድሚ ጸላእትና መኣዲ እናሰርዓልና እናተሓጎስና፣ እግዚኣብሔር ካብቲ ናቱ ቅብኣት እናፍሰሰ፣ ዘይቲ እናፍሰሰልና፣ እናንጸባረቕና ንነብር ኣለና፣ ካብ ምሕረቱን ካብ ፍቕሩን ስለ ዝተላዕለ። ኣምላኽ ምሳይ እዩ፣ ኣምላኽ ምሳኻ እዩ። እስኪ ኣምላኽ ምሳይ እዩ በሉ። ኣምላኽ ምሳይ እዩ። ናይ ብሓቅኹም። ኣምላኽ ምሳይ እዩ። ኣምላኽ ምሳይ እዩ። ኣምላኽ ምሳና እዩ። እግዚኣብሔር ይመስገን። ስለዚ ንሱ ምሳና ስለ ዘሎ መንፈስና ዕጋበት መሊኡ ኣሎ። ዕጉባት ኮይንና ንመላለስ ኣሎና። ኣምላኽ ይመስገን። ብኻልእ ኩሉ ተመርሚሩ ተራእዩ ብዙሕ ዝጎደለና ክንረክብ እንዲና፣ እዚኣ ዘይኮነት፣ እዚኣ ዘይኮነት፣ እዚኣ ዘይኮነት። ኣብዛ ዓለም እዚኣ ስለ ዘለና ብዙሕ ነገር ነመኻንዮ፣ ንኣሽቱን ዓበይትን ነገራት ከነምጽእ ንኽእል ኢና። ኣምላኽ ምሳና ካብ ኮነ ግን ንሱ እኹል እዩ። ልዕሊ ኩሉ እቲ ዝጎደለና፣ ንኹሉ ጎደለና ዝመልእ፣ ንልብና ዘዕርፍ፣ ዕረፍቲ ዝህበና፣ ዕጋበትና። እንታይ ረኺብካ ኢኻ ደኣ ዓጊብካ እንተበልካስ፣ ዋላ ሓንቲ፣ ኣምላኽ ምሳይ ስለ ዘሎ ጥራይ። ኣምላኽ ምሳይ ስለ ዘሎ ውሽጠይ ዓሪፉ እነብር ኣለኹ። ኣምላኽ ይመስገን። ክብሪ ንጎይታ ይኹን። እቲ ትምህርትና ክንቅጽሎ ኢና። ኣብ ግብሪ ሃዋርያት ኢና ዘለና፣ ነጽንዕ ዘለና። ዳርጋ ነዊሕ ግዜ ጌርና ኣለና። ካብ ምዕራፍ 1፣ ካብ ጥቕሲ 1 ስጋዕ ጥቕሲ 11 ወዲእናዮ። ካብ ጥቕሲ 12 ስጋዕ ጥቕሲ 26 ዘሎ ቀስ ኢልና ድማ እናረኣናዮ ኢና ዘለና። እቲ ካብ ጥቕሲ 12 ስጋዕ ጥቕሲ 15 ዘሎ ኣብ ሰለስተ ክፍሊ ከፊልና ክንሪኦ ኢና ኢልና ዝሓለፈ ኣብኡ ወዲእና። እቲ ቀዳማይ ብዛዕባ ምእዛዝ ደቂ መዛሙርቲ፣ ደቂ መዛሙርቲ ጎይታ ነቲ ትእዛዝ ጎይታ ከም ተኣዘዝዎ፣ ነቲ ቃሉ ሰሚዖም ከም ቃሉ ከም ዝገበሩ ክንርኢ ኢና። እቲ ካልኣይ ድማ ርእሱ ዘጥፍአ ወደ መዝሙር፣ ብዛዕባ ይሁዳ ኣስቆሮታዊ ክንርኢ ኢና ማለት እዩ። ሳልሳይ እንሪኦ ኸዓ ምትካእ እቲ ርእሱ ዘጥፍአ እቲ ኸሓዲ ይሁዳ ኣስቆሮታዊ ከመይ እታ ስፍራ ከም ዝሓደጋ እሞ እታ ስፍራ ኸዓ ብኻልእ ከመይ ከም ተተክአት ክንርኢ ኢና ማለት እዩ። ስለዚ እታ መጀመርያ ንሪኣ ንሎም መዓልቲ ምእዛዝ ናይ ደቂ መዛሙርቲ ጎይታ ክንርኢ ኢና ማለት እዩ። ንሱ ካብ ጥቕሲ 12 ክሳዕ ኣብ ጥቕሲ 15 ዘሎ ምእዛዝ እቶም ደቂ መዛሙርቲ እዩ ዘርእየና። ብሓንሳእ ከነንብቦ ኢና። ካብ ጥቕሲ 12 ስጋዕ ጥቕሲ 15። ሽዑ ደብረ ዘይቲ ካብ ዝበሃል ንየሩሳሌም ከኣ መገዲ ሰንበት ዝኣክል ካብ ዝርሕቕ ከረን ናብ የሩሳሌም ተመልሱ። ምስ ኣተዉ ኸኣ ናብታ ደርቢ ደየቡ። ጴጥሮስን ዮሃንስን ያዕቆብን እንድርያስን ፊልጶስን ቶማስን በርተሎሜዎስን ማቴዎስን ያዕቆብ ወዲ እልፍዮስን ስምዖን ቀናእን ይሁዳ ወዲ ያዕቆብን ብሓንሳእ ይነብሩ ነበሩ። እዚ ይሁዳ ወዲ ያዕቆብ ካልእ ሽሙ ታዲዮስ ተባሂሉ ከም ዝጽዋዕ ኣብ ካልእ ክፍሊ ንሪኦ ኢና ማለት እዩ። ኣብ ጥቕሲ 14፣ እዚኣቶም ኩሎም ምስ ሓያሎ ኣንስትን ምስ ማርያም ኣደ የሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም ይጽልዩ ነበሩ። በተን መዓልታት እቲኣተን 120 ዝኣኽሉ ሰብ ኣብኡ ተኣኪቦም ከለዉ፣ ጴጥሮስ ኣብ ማእከል እቶም ኣሕዋት ተንሲኡ በለ ይብለና። ስለዚ እዚ ቃል እዚ ምእዛዝ ደቂ መዛሙርቲ ንብሎ ዘለና ዝሓለፈ ክንከታተሎ ከም ዝነበርና፣ ኣብ ከረን ደብረ ዘይቲ መጺኦም ንጎይታና ክራኸብዎ ምስ ኣዘዞም፣ እቶም 11 ደቂ መዛሙርቲ ኣብ ከረን ደብረ ዘይቲ ኸይዶም ኣብኡ ምስ ጎይታ ከም ተራኸቡ እሞ፣ እታ ናይ መወዳእታ ሰዓት ጎይታ ኣብኡ ከም ተዛረቦም፣ ናብ ኣቦይ ይኸይድ ኣለኹ ኢሉ፣ ክኸዱ እሞ ንኹሎም ኣህዛብ ከጥምቑ፣ ብስም ኣቦን ወድን ከጥምቑ፣ ዝኣዘዞም ዝነገሮም ዘበለ ክምህሩ ሰፍ ዘይብል ሓላፍነት ሂብዎም እናተዛረቦም ከሎ ኸዓ ምድሪ ክትሕዞ ስለ ዘይከኣለት ንላዕሊ ገጹ እናዓረገ ከም ዝኸደ ንሳቶም እናረኣይዎ ትእዛዝ ምስ ወደአ፣ እቲ ዝበሃል ለበዋ ኩሉ ምስ ተላበወ፣ ናይ መወዳእታ ቃል ምስ ተዛረበ፣ ንላዕሊ ገጹ ካብ ከረን ደብረ ዘይቲ ናብቲ ርሑቕ ላዕሊ ኣብ ህላውነት ኣምላኽ ኣብቲ ሳልሳይ ሰማይ ኣብ የማን ኣምላኽ ከም ዝኸደ እሞ፣ ንሳቶም ኣንቃዕሪሮም እናረኣዩ ከለዉ፣ ክልተ ሰብኡት ጻዕዳ ክዳን ተኸድኑ ኸኣ ደው ኢሎም ኣብ ቅድሚኦም፣ "ኣቱም ሰብ ገሊላ፣ ንላዕሊ ገጽኩም ትጥምቱ ዘለኹምስ እንታይ ኮይንኩም ኢኹም ንላዕሊ ትጥምቱ? እዚ ትርእይዎ ዘለኹም ንላዕሊ ዝኸደ እሞ ደበና ተቐቢላቶ፣ ከምዛ ዝኸዳ ኸኣ ሓደ መዓልቲ ክምለስ እዩ" ኢሎም ከም ተዛረብዎም ርኢና ማለት እዩ። ስለዚ እቲ ብዛዕባ እቶም መላእኽቲ ርኢና፣ ብዛዕባ እቲ እተዛረብዎ ተስፋ ምጽኣቱ ርኢና። የሱስ ክርስቶስ ክምለስ ከሎ እውን እግሩ ኣብዛ ከረን እዚኣ፣ ኣብ ከረን ዘይቲ ከም ትረግጽ፣ ከረን ዘይቲ ኣብ ክልተ ከም ዝጭንዳሕ፣ ዘካርያስ ኣብ ትንቢቱ ኣብ ምዕራፍ 14 ጥቕሲ 4 ዝበሎ፣ እቲ ትንቢት ክፍጸም ከም ዝኾነ፣ ከምታ ዘካርያስ ዝበላ፣ ኣእጋሩ ድማ ኣብዚ ኸረን እዚ ናይቲ መሲሕ ኣእጋር ደጊመን ክረግጻ እየን፣ እዚ ኸረን እዚ ክስንጠቕ እዩ፣ ካብ ከረንሲ ናብ ስንጭሮ ወይ ከዓ ናብ ለሰ ክቕየር እዩ ዝበሎ ከም ዝፍጸም ርኢና። ብኡ ኸዓ ጎይታና የሱስ ክርስቶስ እቲ ቤት መቕደስን እቲ ደብረ ዘይትን እቲ ምስ ተሰንጠቐ ልክዕ እቲ ምብራቓዊ ኣፍ ደገ ዘርኢ ስለ ዝኾነ ጎይታ የሱስ ብኽብሪ ኣብቲ ቅድስተ መቕደስ ከም ዝኣቱ፣ ከምቲ ኣብ ዳዊት ኢልዎ ዘሎ፣ "ኣቱም ደጌታት ርእስኹም ኣልዕሉ፣ ኣቱም ናይ ዘላለም ደጌታት ርእስኹም ኣልዕሉ፣ እቲ ንጉስ ክብሪ ክኣቱ።" እቲ ንጉስ ክብሪ መን እዩ? እግዚኣብሔር ጎይታ ሰራዊት እዩ እሞ፣ ኣቱም ደጌታት ተኸፈቱ። እቲ ናይ ምብራቕ ደገ ምስ ተዓጽወ ከም ዘይተኸፍተ ብዛዕባ ክብሪ እግዚኣብሔር እውን ርኢና ኣለና እሞ፣ ጎይታና የሱስ ክርስቶስ በቲ ምብራቓዊ ደገ ከም ዝኣቱ ምስቲ ትንቢት ዝሰማማዕ ቃላት ርኢና ነርና ማለት እዩ። ሕጂ ጎይታ ኣዚዝዎም ንሰማይ ምስ ከደ፣ ንላዕሊ ምስ ከደ፣ ጎይታ ምስ ዓረገ፣ ናብ ኣቦኡ ምስ ከደ፣ ድሕሪኡ ጥቕሲ 12 እዚ ጀሚርናዮ ዘለና ማለት እዩ። እቶም ደቂ መዛሙርቲ ከምታ ዝሰምዕዋ ካብ ጎይታ ከም ዝገበሩ፣ ካብኣ ተላዒሎም ናብ ኢየሩሳሌም፣ ካብታ ኸረን ዝነበረት ከረን ደብረ ዘይቲ ተላዒሎም ናብ ኢየሩሳሌም ከም ዝኣተዉ፣ ኣብ ሓደ ዓቢ ኣዳራሽ ከኣ ኮይኖም ከምታ ዝበሎም ተጸበዩ። ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ ግዜ ብመንፈስ ቅዱስን ብሓውን ክትጥመቑ ኢኹም፣ ሓይሊ ክሳዕ ትቕበሉ ካብ ኢየሩሳሌም ከይትወጹ ኢልዎም ስለ ዝነበረ፣ ነታ ቃሉ ተኣዚዞም ከም ዝኸዱ እዩ ዝነግረና ማለት እዩ። እዚ ክፍሊ እዚ ኣብኡ ምስ ከዱ በዓል መን ምዃኖም እውን ዘርዚሩ፣ እቶም ደቂ መዛሙርቲ ጥራይ ዘይኮነ ካልኦት ሰባት ክሳዕ 120 ዝኣኽሉ ሰባት ኣብኣ ከም ተኣከቡ ይነግረና ማለት እዩ። ስለዚ ነዚ በብሓደ ቀስ ኢልና ክንሪኦ ኢና። ኣብዚ ዘንበብናዮ ክፍሊ ምእዛዝ ደቂ መዛሙርቲ ጎይታ ኢና ንርኢ። ከምታ ጎይታ ዝኣዘዞም ምግባር እያ ናብቲ ብኣምላኽ ተኣሚምሎም ዘሎ በረኸት መንፈስ ቅዱስ ሓይሊ ለቢሶም ነቲ ወንጌል ጎይታናን መድሓኒናን የሱስ ክርስቶስ ናብ ኩሎም ኣህዛብ ከብጽሕዎ እተኽእሎም እታ ምእዛዝ እያ። ከምታ ጎይታ ዝበሎም ምግባሮም ጥራይ እያ ኣብቲ ተኣሚምሎም ዘሎ ከተብጽሖም እትኽእል። ስለዚ ምእዛዝ ዓቢ ነገር ከም ዝኾነ ኢና ንርኢ። ብኣንጻሩ ሰሚዕካ ዘይምእዛዝ ከኣ ካብቲ ኣምላኽ ዝኣመመልካን ዘዳለወልካን በረኸት ከትርፈካ ከም ዝኽእል መጽሓፍ ቅዱሳዊ ሓቂ እዩ። ጎይታናን መድሓኒናን የሱስ ክርስቶስ ነቶም ዝሓረዮም ደቂ መዛሙርቱ ክሳዕ ሓይሊ ካብ ኣምላኽ ዝለብሱ ካብ ኢየሩሳሌም ከይወጹ ንመንፈስ ቅዱስ ክጸባበዩ ተላቢዎም እዩ ዓሪጉ። ግብረ ሃዋርያት ምዕራፍ 1 ካብ ጥቕሲ 4 ጀሚርና ከነንብቦ ከለና፣ ምሳታቶም ብሓንሳእ ከሎ ኸኣ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልታት ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ካባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወጹ ኣዘዞም ይብለና። ስለዚ መንፈስ ቅዱስ ክምልኡ ከም ዘለዎም፣ ንመንፈስ ቅዱስ ክጽበይዎ ከም ዘለዎም፣ ሓይሊ ካብ ላዕሊ ክለብሱ ከም ዘለዎም ኣዚዝዎም ኣቐዲሙ ሉቃስ እውን ኣብ ምዕራፍ 24 ወንጌል ሉቃስ ጥቕሲ 49 እዚ ቃል እዚ ኢልዎም ከም ዝነበረ ይነግረና። እንሆ ኣነ ተስፋ ኣቦይ ክሰደልኩም እየ፣ ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ የሩሳሌም ጽንሑ በሎም። ጎይታና የሱስ ክርስቶስ ኣቐዲሙ እዚ ቃል እዚ ከም ተዛረቦም ሉቃስ ነጊሩ፣ ኣብ ግብሪ ሃዋርያት ከኣ ደጊሙ ባዕሉ ሉቃስ ነቲ ቃል ጎይታና ከም ተዛረቦም ኣረጋጊጽዎ ንርኢ። እቲ ዘተስፈዎም ህያብ መንፈስ ቅዱስ ግና ጎይታ ናብ ኣቦ ከይከደ፣ እቲ ተስፋ ድማ ካብ ኣቦ ከይተቐበለ ኣባታቶም ከም ዘይወርድ ጎይታ ኣቐዲሙ ነጊርዎም እዩ። ጎይታ ኣብ ምድሪ ከሎስ መንፈስ እግዚኣብሔር ክፈስስ ኣይክእልን እዩ። ኣብቲ ዕላማ ኣምላኽ፣ ኣብቲ መደብ ኣምላኽ መንፈስ ቅዱስ ክወርድ ጎይታናን መድሓኒናን የሱስ ክርስቶስ ኣብ ሰማይ ኣብ ላዕሊ፣ ኣብ ርሑቕ ላዕሊ ኣብ የማን ኣቦ ክቕመጥ ነይርዎ። ንምንታይ? ትዝክሩ እንተኾንኩም ድሕሪ ትንሳኤ መጀመርያ ዝረኸባ ሰበይቲ መን እያ? ማርያም መግደላዊት። እንታይ ኢሉ ተዛሪብዋ? መጽያ እግሩ ክትሕዞ ምስ ደለየት፣ "ኣይትተንክየኒ፣ ኣብ ኣቦይ ኣይከድኩን" ኢሉ። ስለዚ እቲ ተግባር ኩሉ ናይ ምድሓን ክግበር ከሎ፣ ብዛዕባ ምድሓንና ጎይታ የሱስ ክስዋእ ከሎ፣ እቲ ዋና ዕላማ ናይ መስዋእቱ፣ ናይ ጎይታና መስዋእቲ ምስ እግዚኣብሔር እዩ እቲ ጉዳይ፣ ምስ ኣቦ እዩ እቲ ጉዳይ። ኣቦ ብምኽንያት ሓጢኣት ደቂ ሰባት ንሰባት ካብ ቅድሚኡ ሰጒግዎም እዩ። ድሕሪ ሓጢኣት ናይ ሰብ ዕጫ ሞት እዩ። ድሕሪ ሓጢኣት ኣብ ቅድሚ ኣምላኽ ሰብ ክቐርብ ከም ዘይክእል ሰጒግዎ እዩ ካብ ቅድሚኡ እግዚኣብሔር ንኣዳም። ዘርኢ ኣዳም ዘበለ ኣብ ህላውነት ኣምላኽ ክመጽእ ከም ዘይክእል እቲ ማዕጾ ዕጹው እዩ ነይሩ ብሓጢኣት ምኽንያት። ዘንበልብል ሃልሃልታ ናይ ኪሩቤል ናብ ህላውነት ገጽና ቅርብ ተበልናስ ዝቕርድደና ዓይነት እዩ። ኣብ ናይ እግዚኣብሔር፣ ኣብቲ ነንብቦ ኣብ መጽሓፍ ቅዱስ ክብሪ እግዚኣብሔር ሲ ክንኣትዎ ከም ዘይንኽእል፣ ህላውነት እግዚኣብሔር ክንኣትዎ ከም ዘይንኽእል ተዓጽወ ነገር ከም ዝነበረ፣ ናይ ሓጢኣትና ዋጋ ኸኣ ሞትን ኩነኔን እንተ ዘይኮይኑ፣ ቴሌፎን ናይ መን እያ ትነብር? ኣጥፍእዎ እንተን ቴሌፎን ግናያት እየን። ክብሪ ንኣምላኽ ይኹን። ስለዚ ንሕና እቲ ናይ የሱስ ክርስቶስ ናይ መስዋእቲ ዝተፈጸመ መስዋእቲ ናይ የሱስ ክርስቶስ እቲ ጉዳይ ኣብ መንጎ እግዚኣብሔርን ኣብ መንጎ ጎይታን ዘሎ ብዛዕባ ኣምላኽ ከም ዝኾነ፣ ኣምላኽሲ ንሰብ ፈጺሙ ኣውጺእዎ፣ ብሓጢኣቱ ምኽንያት ሰጒግዎ፣ መርገም ጽዒንዎ፣ ንሰብ ዕድሉ ዝገበረ እንተገበረሲ ንኣምላኽ ነቲ ጽድቁ ዝበቅዕ ነገር ከቕርብ ከም ዘይክእል፣ እቲ ሓይሊ ሞት፣ እቲ ሓይሊ መርገምሲ ክሳዕ ኣብርሃም፣ ክሳዕ ሙሴ፣ ክሳዕ ዳዊት ከም ዝሰልጠነ፣ እቶም ብርቱዓት ናይ ኣምላኽ ሰባት ዝበሃሉ እኳ ምንም ኣብቲ ህላውነት ኣምላኽ ክኣትዉ ከም ዘይከኣሉ፣ ተዓጽዮም፣ ምሉእ ዘመኖም ተዓጽዮም፣ ምሉእ ዘመንና ተዓጺና፣ ኣብ ትሕቲ ኩነኔን ኣብ ትሕቲ ሞትን ከም ዝነበርና እዩ እቲ ቃል ኣምላኽ ዝነግረና። ሕጂ የሱስ ክርስቶስ ምስ መጸ፣ ሓጢኣት ኩላትና ተጻዒኑ ኣብ ዝባኑ መስዋእቲ ኮይኑ ክመውት ከሎ፣ እቲ ሕጊ ናይ ኣምላኽ እዩ ተፈጺሙ። እቲ ጃስቲስ ዝበሃል፣ እቲ ንዓና ዝግባእ ፍርዲ፣ ንሓጢኣት ዝግባእ ፍርዲ እዩ ካብ ኣምላኽ ወጺኡስ ኣብ ልዕሊ ሓጢኣት እቲ መቕጻዕቲ ወሪዱ። እቲ መቕጻዕቲ ናይ ኣምላኽ ክወርድ ከሎሲ፣ ናይ ኩላትና ሓጢኣት ተሸኪሙ የሱስ ክርስቶስ ከኣ ስለ ዝነበረ፣ መቕጻዕቲ ኣምላኽ ኩሉ ኣብ መን ወሪዱ? ኣብ የሱስ ክርስቶስ ወሪዱ። ስለዚ የሱስ ክርስቶስ መቕጻዕቲ ሓጢኣት ተቐቢሉ፣ መቕጻዕቲ ሓጢኣትና ተቐቢሉ፣ ብሞት ተሓምሺሹ፣ ስግኡ ተቖሪሱ፣ ደሙ ፈሲሱ፣ ሞይቱ፣ ዋጋ ናይ ሓጢኣት ከፊሉ ምስ ወደአ፣ እግዚኣብሔር ሕጊ ተፈጺሙ፣ ጃስቲስ ሳቲስፋይድ ኮይኑ፣ ዓጊበ ክብል ኣለዎ እግዚኣብሔር። ሕጂ እቲ ክቕጻዕ ዝግብኦ ንሓጢኣት ተቐጺዑ ስለ ዝኾነ፣ ኣነ ሕጂ ሕጊ ፍትሒ ተፈጺሙ ኢለስ ኣሚነ ክብል ስለ ዘለዎ እግዚኣብሔር፣ የሱስ ክርስቶስ ከይዱ ብደሙ ማለት እዩ፣ ብደሙ ኣብቲ ቅድስተ ቅዱሳን ናይ እግዚኣብሔር ኣብቲ ህላውነት ኣምላኽ መጺኡ ብደሙ እዩ ነቲ መቕደስ ክንኣቱ ዝኸፈተልና ማለት እዩ። ናይ የሱስ ክርስቶስ ደም ኣበሳ ዘይብሉ ንጹህ ስለ ዝኾነ ኣብ ክንዳና ስለ ዝሞተ ሕጂ ኣነ ናቶም መቕጻዕቲ ወሲደየ፣ ናይ ሓጢኣት መቕጻዕቲ ወሲደየ፣ መስዋእተይ ከዓ እነሄለ ኢሉ ኣብ ቅድሚ እግዚኣብሔር ምስ ኣቕረበ እግዚኣብሔር ከዓ ፍትሒ ተፈጺሙ፣ ሕጂ ሓጢኣት ተቐጺዑ፣ ፍርዲ ኣምላኽ ተፈጺሙ፣ እቲ ንሓጢኣት ዝግባእ ዋጋ ተዋሂቡ እዩ ኢሉ ኣምላኽ ዓጊቡ ማለት እዩ። ኣምላኽ ብኡ ምስ ዓገበ ንየሱስ ክርስቶስ እንታይ ኢልዎ? ድሕሪ ደጊም ኢልዎ፣ ብኣኻ ገይሩ ዝመጽእ ዘበለ ኣብዚ ህላውነተይ ክኣቱ እቲ ኣፍ ደገ እንታይ ገይረ ኣለኹ? ከፊተዮ ኣለኹ ኢሉ ከም ዝኸፈቶ ብመስዋእቲ የሱስ ክርስቶስ እግዚኣብሔር ኣቦ ከም ዝዓገበ ሕጂ ብየሱስ ገይሩ ናብ ኣምላኽ ክመጽእ ዝደሊ ዘበለ ኩሉ እቲ ኣፍ ደገ ብጎይታ እንታይ ከም ዝኾነ ከም እተኸፍተ ኢና ንርኢ። ሕጂ ኣምላኽ መስዋእቲ የሱስ ክርስቶስ ከም ተቐበሎ ሲ ብምንታይ ነረጋግጽ ኢልና እንተሓቲትና እዚኣ እያ። ኣነ እንተኸድኩ ይሕሸኩም ዝበሎ ቃል ኣብ ዮሃንስ ምዕራፍ 16 ጥቕሲ 7 ንዑ ኢና ንሪኦ ዘለና። የሱስ ከይከደ መንፈስ ቅዱስ ኣይወርድን እዩ። የሱስ ከይዱ እቲ መስዋእቲ ኣምላኽ ከም ተቐበሎ ምስ ተረጋገጸ እሞ ናይ ምድሓንና ኩነታት ኣብ ኣምላኽ ክውን ምስ ኮነ እዩ መንፈስ ቅዱስ ሽዑ ናባና ክመጽእ ዝኽእል። ናይ የሱስ ክርስቶስ መስዋእቲ ኣምላኽ ከም ተቐበሎ ኣምላኽ እውን ኣብ ህላውነቱ ከእትወና ከም ዝፈቐደ ብምንታይ ኢና ንፈልጥ እንተኢልና መንፈስ ቅዱስ ኣብ ስጋ ዘበለ ኩሉ ወሪዱ፣ ኣባይ ወሪዱ፣ ኣባኻትኩም ወሪዱ። መንፈስ ቅዱስ ኣባይን ኣባኻትኩምን ክወርድ ኣይምኽኣለን ነይሩ፣ ከመይሲ ሓጢኣተኛታት ስለ ዝኾንና። ሕጂ ግና የሱስ ክርስቶስ ዋጋ ሓጢኣትና ከፊሉ እቲ ኣፍ ደገ ስለ ዝኸፈቶ እቲ መንፈስ እግዚኣብሔር ካብ ኣቦ ተቐቢሉስ ናባና ከፍስሶ ክኢሉ ማለት እዩ። ስለዚ ኣብ ወንጌል ዮሃንስ ከነንብብ ከለና እቲ ዘተስፈዎም ህያብ መንፈስ ቅዱስ ጎይታ ናብ ኣቦ ምስ ከደ እሞ ካብ ኣቦ ከዓ እቲ ተስፋ ምስ ተቐበለ እቲ ዝገበርካዮ መስዋእቲ ብቑዕ እዩ ተቐቢለዮ ኣለኹ ምስ በሎስ መንፈስ ቅዱስ ንወዱ ናባና ክልእኮ እግዚኣብሔር ፈቒዱ። እንተኸድኩ ከም ዝሕሸኩም ሓቂ ነግረኩም ኣለኹ፣ ኣነ እንተዘይከድኩ ግና እቲ መጸናንዒ ናባኻትኩም ኣይመጽእን እዩ እሞ እንተኸድኩ ግና ንኡ ክሰደልኩም እየ ከም ዝበለ እቲ ጃስቲፊኬሽን ዝበሃል ባይ ፌዝ ብእምነት ምጽዳቕ ዝብል ዝተጀመረሉ ዝተኸፈተሉ ብእምነት ክንጸድቕ ከም ንኽእል እተረጋገጸሉ መንፈስ ቅዱስ ምስ ወረደ እዩ። ከመይሲ ኣቦ ንመስዋእቲ የሱስ ክርስቶስ ከም ተቐበሎ ዘረጋግጸልና፣ የሱስ ወዲ ኣምላኽ ኣብ የማን ኣምላኽ ኣብ ዝፋን ከም ተቐመጠ ዘረጋግጸልና እቲ ተስፋ ኣባና ስለ ዝመጸ ከምቲ ዝበሎ ንሱ እዩ ኤቪደንስ። ጎይታ ኣብ ሰማይ ኣብ የማን ኣምላኽ ተቐሚጡ ኣሎ። እንታይ መርትዖ ኣለካ? ነቲ ዘተስፈዎ ተስፋ መንፈስ ቅዱስ ካብ ኣቦ ተቐቢሉስ ኣፍሲስዎ። ኣሜን። ኣፍሲስዎ። እቲ መንፈስ ቅዱስ ስለ ዝፈሰሰ ወዲ ከም ዝኸበረ፣ ኣብ የማን ኣቦ ከም ተቐመጠ፣ መስዋእቲ የሱስ ክርስቶስ ኣቦ ከም ተቐበሎስ ዲግ ዝበለ መርትዖ ኣሎ። መንፈስ ቅዱስ ኣባና ክመጽእ ከሎ ንሱ እዩ ዘርእየና ማለት እዩ። ስለዚ እቲ ተስፋ ኣቦ ኢልዎ ዘሎ ተስፋ ኣቦ እስኪ ንበል ኩላህና። ተስፋ ኣቦ ኢልዎ ዘሎ ንመን እዩ? ንመንፈስ ቅዱስ እዩ ማለት እዩ። ስለዚ የሱስ ክርስቶስ ኣብ ላዕሊ ኸይዱ ነቲ ተስፋ ኣቦ ከይተቐበለ ስለ ዘይሰዶ ክሳዕ ዝኸይድ ተጸበዩ። ካብ ኣቦ ተቐቢሉ እቲ መንፈስ ቅዱስ ናብኦም ክሳዕ ዝሰዶ ክጸባበዩ ከም ዘለዎም ነጊሩ። ሃዋርያ ጴጥሮስ እውን ኣብታ ቀዳመይቲ ስብከቱ ክነግር ከሎ ከምዚ ኢሉ፣ ሕጂ ድማ ኣብ የማን ኣምላኽ ልዕል ምስ በለ ኢሉ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ኢሉ። እቲ መንፈስ ቅዱስ ከይዱ ኣብ ኣቦ ምስ ከደ ወዲ ኣምላኽ የሱስ ክርስቶስ ነቲ ተስፋ ካብ ኣቦ ተቐቢሉ ናባና ከም ዘፍሰሶ ይዛረብ። ብዙሕ ሕጂ ክዛረበሉ ዘይደሊ ኣሎ። ኣብቲ ናይ ጸሎት ሃይማኖት ወይ እቲ ናይ እምነት ዲግሪ ክበሃል ከሎ ብዛዕባ ስላሴ ክንዛረብ ከለና ኣቦ ወላዲ፣ ወልዲ ከዓ ተወላዲ፣ መንፈስ ቅዱስ ድማ ሰራጺ እዩ ንብል ማለት እዩ። እቲ እምነት ክርስትና ኣቦ ወላዲ እዩ፣ ወልዲ ከዓ ናይቲ ኣቦ ውሉድ እዩ። መንፈስ ቅዱስ ከዓ ሰራጺ እዩ። ካብ መን ይሰርጽ? ካብ ኣቦ ይሰርጽ። ካብ ወዲ ከይሰርጽ ዶ ኣይሰርጽን ክበሃል ከሎ ገሊኦም ኣይሰርጽን ይብሉ፣ ገሊኦም ከዓ ይሰርጽ እዩ ዝብሉ። ንሕና ምስቶም ዝሰርጽ ዝብሉ ኢና ዘለና ማለት እዩ። ስለዚ መንፈስ ቅዱስ ካብ ኣቦ ምስ ተቐበለ ዝብል እቲ ካብ ኣቦ እዩ ዝሰርጽ መንፈስ ቅዱስ ዝብል ትምህርቲ ካብዚ ዝወሰድዎ ምዃኑ፣ ንሱ ናብ ላዕሊ ምስ ደየበ ካብ ኣቦ ኸዓ ተስፋ መንፈስ ቅዱስ ምስ ተቐበለ፣ እዚ ትርእይዎ ዘለኹም ኣባና እትሰምዕዎ ዘለኹም መንፈስ ቅዱስ ንሱ እዩ ኣፍሲስዎ ኢሉ ጴጥሮስ ዝመስከሮ ንሱ እዩ ማለት እዩ። ስለዚ ጎይታና ናብ ኣቦ ከይከደ፣ ካብ ኣቦ ድማ ነቲ ተስፋ መንፈስ ቅዱስ ከይተቐበለ፣ ኣብ ልዕሊኦም፣ ኣብ ልዕሊ ሃዋርያት ወይ ኣብ ልዕሊ ስጋ ከም ዘየፍስሶ እሞ ምስ ተቐበለ ጥራይ ከም ዘፍስሶ እዩ ዝነግረና ዘሎ። ሕጂ ስጋዕ እቲ መንፈስ ቅዱስ የሱስ ክርስቶስ ክሳዕ ዘፍስሶ ኣብኣቶም፣ እቶም ደቂ መዛሙርቲ ኣብ የሩሳሌም ኮይኖም ካብ የሩሳሌም ከይወፁ ሃዲኦም ክጽበዩ ናይ ግድነት እዩ ነይሩ። ከምታ ቀዲምና ዝዘተናሉ፣ እቲ ንሃዋርያት እተዋህበ ሓላፍነት ማለት ምስባኽ ወንጌል መንግስቲ ኣምላኽ ንኹሎም ኣህዛብ፣ ንኹሎም ዓሌታት ምድሪ ሰፍ ዘይብል ከቢድ ሓላፍነት እዩ ነይሩ። ነዚ ሓላፍነት እዚ ብብቕዓት ክፍጽምዎ እንተኾይኖም ድማ ብመንፈስ ቅዱስ ክጥመቑ፣ ሓይሊ ካብ ላዕሊ ክለብሱ ግድን እዩ። እዞም ደቂ መዛሙርቲ ከምቲ ጎይታ ዝኣዘዞም ንትእዛዙ ኣኽቢሮም፣ ካብ ከረን ደብረ ዘይቲ ናብ ከተማ የሩሳሌም እዮም ተመሊሶም እምበር፣ ናብ ካልእ ጉዳዮም፣ ናብ ምግፋፍ ዓሳ፣ ናብቲ ናይ ቀደም ስርሖም ኣይተዋፈሩን። ቅድሚ ሕጂ ጎይታ ምስ ሞተ እንታይ እዮም ገይሮም? ተመሊሶም ናብ ስርሖም። ጴጥሮስ እንታይ ኢሉ? "ኣነሲ በቃ ነገር ተወዲኣ እያ፣ ካብ ሕጂ ንንዮ ዝኸውን የለን፣ ንስርሐይ ተመሊሰ ኣለኹ" ኢሉ። ኣብቲ ናይ ቀደም ናብራይ ኣብ ምግፋፍ ዓሳ ተመሊሰ። ሕጂ ክመጽእ፣ ሕጂ ጎይታ ምስ ነገሮም ግና እቲ ተስፍኦም ኣዝዩ ኸዓ ስለ ዝጸንዐ፣ ከምታ ጎይታ ዝበሎም፣ "መንፈስ ቅዱስ ኣብ ልዕሊኹም ክሳዕ ዝወርድ ካብ የሩሳሌም ከይትወፁ" ኢልዎም፣ ከምታ ዝበሎም ኣብ የሩሳሌም ተመሊሶም፣ ካብ የሩሳሌም ከይወፁ ነቲ ዝመጽእ መንፈስ ቅዱስ ክጸባበይዎ እምበር ናብ ካልእ ከም ዘየላገሱ፣ ናብ ናይ ቀደም ስርሖም፣ ናብ ቤተሰቦም፣ ናብ ካልእ ነገራት ከም ዘይከዱ፣ ከምታ ዝበሎም ተኣዚዞም ኣብ የሩሳሌም ከም ዝመፁ፣ ኣብ የሩሳሌም ከዓ ከም ዝጸንሑ እቲ ቃል ኣምላኽ ይነግረና። ኣብ ጥቕሲ 12 ከነንብብ ከለና፣ ሽዑ ደብረ ዘይቲ ካብ ዝበሃል ንየሩሳሌም ከዓ መገዲ ሰንበት ዝኣክል ካብ ዝቐርብ ከረን ናብ የሩሳሌም ተመልሱ። ናብ የሩሳሌም ከም ተመልሱ፣ ናብታ ከተማ ከም ዝኣተው ይነግረና። እዚ ጥቕሲ ሕጂ ዘንበብናዮ ጥቕሲ 13፣ ጥቕሲ 12 ቅርብ ኢልና እንተረኣናዮ፣ ሉቃስ ኣብዚ ጥቕሲ እዚ ነቲ ተቐባሊ መልእኽቱ ዝኾነ ቴዎፍሎስ ዝበሃል ሰብኣይ፣ ሮማዊ እዩ ኢልናዮ ኣለና፣ ብዛዕባ እቲ ጂኦግራፊያዊ ኣቀማምጣ ናይ የሩሳሌም ኣፍልጦ ስለ ዘይነበሮ፣ ዝርዝር ሓበሬታ ጂኦግራፊያዊ ኣቀማምጣ ናይ የሩሳሌም ክህቦ ከሎ ንርኢ። ካብ ደብረ ዘይቲ ናብ የሩሳሌም ዘሎ ርሕቐት ክንደይ ከም ዝኾነ ክእምተሉ ከሎ፣ መገዲ ሰንበት ዝኣክል እዩ ኢሉ ይሕብሮ። መገዲ ሰንበት ክብል ከሎ፣ እቲ ብመዓልቲ ሰንበት ክጓዓዝዎ ዝተፈቕደሎም ርሕቀት መገዲ እዩ ዘመልክት። መገዲ ሰንበት ክብል ከሎ፣ ብመዓልቲ ሰንበት ክኸድዎ ተፈቕደሎም መጠን ስፍሪ ናይ መንገዲ እዩ ዝነግር። በቲ ሕጊ ናይ ጸሓፍትን ፈሪሳውያንን ወይ ራባያኒክ ሎው ዝብልዎ፣ እቲ ብሰንበት ክጓዓዝዎ ዝተፈቕደሎም መገዲ ሓጺር እዩ ነይሩ። ብሕጊ ሙሴ ብመዓልቲ ሰንበት ክዓርፉ እምበር ሓንቲ ነገር ክገብሩ ኣይሁዳውያን ኣይፍቀደሎምን እዩ ነይሩ። ብመዓልቲ ሰንበት ክጓዓዝዋ ዝፈቐደሎም ካብ ገዝኦም ክሳዕ ቤት መቕደስ ጥራሕ እዩ ነይሩ። እታ ካብ ቤት መቕደስ ክሳዕታ ዝነብሩላ ገዛ ወይ ቤት ዘላ ርሕቀት መገዲ ድማ መገዲ ሰንበት ተባሂላ ትጽዋዕ። እታ ርሕቀታ ክንደይ ከም ዝኾነት ክንምርምራ ከለና፣ ማዕረ ክንደያ ምንዋሓ እታ መገዲ ሰንበት ትበሃል? ኣብ ኢያሱ ምዕራፍ 3 ጥቕሲ 4 እቲ ዲስተንስ ክንደይ ክኸውን ከም ዘለዎ፣ ካብ ቤት መቕደስ እቶም ህዝቢ ክቕመጥዎ ክዓርፉሉ ዘለዎም ክንደይ ርሕቀት እዮም ርሒቖም ክቕመጡ ዘለዎም ክነግረና ከሎ፣ ኣብ ኢያሱ ምዕራፍ 3 ጥቕሲ 4፣ ነቶም ህዝቢ ድማ ከምዚ ኢሎም ኣዘዝዎም፣ "እዛ መገዲ እዚኣ ቅድሚ እዚ ኣይሓለፍኩምዋን ኢኹም እሞ፣ እታ እትኸድዋ መገዲ ምእንቲ ክትፈልጥዋ፣ እቶም ካህናት ሌዋውያን ነቲ ታቦት ኪዳን እግዚኣብሔር ኣምላኽኩም ጸይሮም ምስ ረኤኹም፣ ንስኻትኩም ድማ ካብ ሰፈር ነቒልኩም ሰዓብዎም ይብል። ድሕሪኡ ዘሎ ቃል ተስተብሂልናሉ፣ ኣብ መንጎኹምን ኣብ መንጎኡን ግና 2000 እመት ስፍሪ ዝኣክል ዝምርሓቑ ይኹን እምበር ኣይትቕረብዎ። ኣብ መንጎ ታቦትን ኣብ መንጎቶም ህዝብን ክንደይ ዝኣክል ርሕቀት ክህሉ እዩ ተኣዚዞም? 2000 እመት። እዚ ስፍሪ እዚ ኣብ መንጎ እቲ ህዝብን ታቦት ኣምላኽን ዘሎ ርሕቀት እዩ ዘመልክት። ኣብ ማይል ክቕየር ከሎ ብክንደይ ማይል እቶም ዘጽንዑ ዝረኣይዎ እሞ ክንደይ ከም ዝኾነ፣ እቲ 2000 እመት ፍርቂ ናይ ሰለስተ ርብዒ ማይል እዩ። እቲ ዝረሓቐ ብመዓልቲ ሰንበት ክጓዓዝዎ ዝፍቀደሎም ከዓ ፍርቂ ናይ ሰለስተ ርብዒ ማይል ማለት እዩ። ነዚ ስፍሪ መገዲ ድማ መገዲ ሰንበት ኢሎም ይጽውዕዎ። ብኪሎ ሜተር ክልወጥ ከሎ ኣብ ኪሎ ሜተር ቀይረ እየ ኣለኹ ክርዳኣና። ኣብቲ ማይል ኪሎ ሜተር ኣብዚ ኮይንና እኳ ማይል እዩ ኣውራ ዝርዳኣና፣ ኩሉ ንገብሮ ብማይል ስለ ዝኾነ። ብኪሎ ሜተር ክንሪኦ ከለና ከዓ 0.6 ኪሎ ሜተር ዝኣክል ርሕቀት እዩ ማለት እዩ። ቀረባ እዩ፣ ኣዝዩ ቀረባ። ፍርቂ ኪሎ ሜተር እዮም ክኸዱ፣ ካብኡ ንላዕሊ ክኸዱ ኣይፍቀደሎምን እዩ ነይሩ። ስለዚ ካብ ከረን ደብረ ዘይቲ ናብቲ ዝኣተውዎ ደርቢ ቤት ዘሎ ርሕቀት ኣዝዩ ቀረባ ከም ዝኾነ ክንግንዘብ ንኽእል ኢና። ስለዚ እዞም ደቂ መዛሙርቲ ከምቲ ጎይታ ዝኣዘዞም ካብ ከረን ገሊላ ወይ ካብ ከረን ዘይቲ ናብ ኢየሩሳሌም እዮም ተመሊሶም። ኣብ ኢየሩሳሌም ምስ መጹ ድማ ኣብ ደርቢ ዓቢ ኣዳራሽ ከም ዝኣተዉ ሉቃስ የዘንትወልና። እዚ ኣዳራሽ እዚ ናይ መን ኮን ይኸውን? እንዳ መን እዮም ኣትዮም ኢልና እንተሓተትና፣ ገለ ሰባት እዚ ኣዳራሽ እዚ እንዳ ዮሃንስ ማርቆስ እዩ ይብሉ። ማርቆስ ኣዲኡ መን እያ ሽማ? ማርያም ሽማ ከም ዝነበረት። እንዳ ማርቆስ ብዙሕ ግዜ ባይብል ስታዲ ዝካየደሉ፣ ጸሎት ዝካየደሉ፣ ማርቆስ ገዝኡ ዝኸፈተ፣ ማርያም ገዝኣ ዝኸፈተት ኣደ ማርቆስ ከም ዝነበረት መጽሓፍ ቅዱስ ከነንብብ ከለና፣ እቶም ሃዋርያት መመጺኦም ኣብኡ ይዕርፉ ከም ዝነበሩ እቲ ቃል ኣምላኽ ይነግረና። ሃዋርያ ጴጥሮስ ካብ ቤት ማእሰርቲ መልኣኽ እግዚኣብሔር መጺኡ ምስ ፈትሖ፣ ካብታ ቤት ማእሰርቲ ወጺኡ ዝኸዶ ገዛ እንዳ ማርቆስ እዩ። ኣብኡ ክነግረና ከሎ፣ ኣብቲ ግብረ ሃዋርያት ምዕራፍ 12 ጥቕሲ 12፣ ነቲ ነገር ምስ ኣስተውዓለ፣ ኣብ ልቡ ምስ ተመልሰ፣ ጴጥሮስ ሕልሚ ዝርኢ ይመሲልዎ ነይሩ፣ ካብ ቤት ማእሰርቲ ክወጽእ ከሎ። ኣብ ልቡ ምስ ተመልሰ፣ ናብ ቤት ማርያም ኣደ ማርቆስ ዝበሃል ዮሃንስ መጸ። ኣብኡ ኸኣ ብዙሓት ተኣኪቦም ይጽልዩ ነበሩ። እቲ ኣዳራሽ ዓቢ ከም ዝነበረ፣ ብዙሓት ሰባት ኣብኡ ተኣኪቦም ይጽልዩ ከም ዝነበሩ እቲ ቃል ኣምላኽ ይነግረና። ስለዚ ሃዋርያት ካብ ከረን ደብረ ዘይቲ ተመሊሶም ዝኣተውዎ ገዛ እንዳ ማርቆስ ከም ዝኾነ ይዛረቡ። ገለገለ ሰባት ድማ እንዳ ማርያምን ማርታን ኣሕዋቱ ንኣልኣዛር እዩ ዝነበረት ቤት ይብሉ። ምኽንያቱ ማርያምን ማርታን ንሃዋርያት የስተናግድኦም ነይረን እየን። ንጎይታና የሱስ ክርስቶስ ንዝስዕብዎ ኩሎም የስተናግድኦም ነይሮም። ቁጽሮም ክንደዮም ነይሮም እንተልና ብዙሓት ሰባት ዘስተናግዳ ከም ዝነበራ ኢና ንርኢ። ስለዚ ዓቢ ገዛ ክኸውን ኣለዎ ማለት እዩ፣ ዓቢ ኣዳራሽ ክኸውን ኣለዎ። ግን፣ እዚ ክንብል ከለና፣ እንዳ ማርታ ድዩ እንዳ ማርቆስ፣ ግምታዊ ዝኾነ ኣበሃህላ እምበር ርግጽ ንሱ ምዃኑ ኣይተረጋገጸን። እቲ ዝተረጋገጸ ዓቢ ነገር ግና ኣብ ውሽጢ የሩሳሌም ከም ዝኾነ እቲ ቤት እሞ ኣብቲ ምብራቓዊ ደገ እታ ከተማ ከም ዝነበረ፣ በቲ ስፍሪ ርሕቀት መገዲ ሰንበት ካብ ከረን ደብረ ዘይቲ ናብቲ ገዛ ክንከይድ ከለና ናይ 2000 እመት እንተኸድና፣ ኣብቲ ምብራቓዊ ደገ ኣቢሉ ኣብ ውሽጢ የሩሳሌም እዩ ዝበጽሕ። ኣብኡ ከም ዝነበረ እቲ ቤት ግን ርግጽ ምዃኑ፣ ክንፈልጥ ንኽእል ኢና ማለት እዩ። ስለዚ ሉቃስ ዘዘንተዎ እዚ ኣዳራሽ እዚ ክሳዕ 120 ዝኣኽሉ ሰባት ዘስተናግድ ዓቢ ኣዳራሽ ከም ዝነበረ ኢና ንፈልጥ ማለት እዩ። ዓብዪ እዩ ነይሩ እቲ ገዛ። ካብዚ ጸብጻብ ናይ ሉቃስ እቲ ኣዳራሽ ኣዝዩ ገፊሕ ከም ዝነበረ ንምግማቱ ዘጸግም ኣይመስለንን። 120 ድሕዝ እዩ እንድሕር ነይሩ፣ 120 ሰባት ኣብኡ ውዒሎም፣ ኣብኡ ተመሲሖም፣ ኣብኡ ተደሪሮም፣ ኣብኡ ደቂሶም እዮም ነይሮም ማለት። ስለዚ ን120 ሰባት ድሕዝ ኣዳራሽ እንተኾይኑስ ክንዲ ምንታይ ከም ዝኾነ ንምግማቱ ዝጽግም ኣይመስለንን። ዓብዪ ኣዳራሽ ከም ዝነበረ ኢና ንርኢ ማለት እዩ። ኣብዚ ሕጂ ዓቢ ነገር ከነስተብህሎ ደልየ ዘለኹ፣ እዞም 120 ሰባት፣ ኣብኣቶም ክነግረና ከሎ ስፐሲፊካሊ በዓል መን ምዃኖም ነጊሩና ኣሎ ማለት እዩ። ገለ ገለ ሰባት መንነቶም ጠቒሱ እዚኣቶም ኣብኡ ነይሮም ኢሉና። ኣርባዕተ ነገራት ጠቒሱ ኣሎ ኣብኡ፣ ክትሕዝዎ ይደሊ። ቀዳማይ ዝበለና እንታይ እዩ? እቶም ዝተረፉ 11 ደቂ መዛሙርቲ ኣብኡ ከም ዝነበሩ ነጊሩና። ክነግረና ከሎ እኒ ጴጥሮስ፣ እኒ ዮሃንስ፣ እኒ ያዕቆብ፣ እኒ እንድርያስ፣ እኒ ፊልጶስ፣ እኒ ቶማስ፣ እኒ በርተሎሜዎስ፣ ማቴዎስን ያዕቆብ ወዲ እልፍዮስን ስምዖን ቀናእን ይሁዳ ወዲ ያዕቆብን እቲ ታዲዮስ ዝተሰምየን ነይሮም ኢሉ። ሓደ ክፍሊ እዚኦም ነይሮም። እቶም ካልኣይ ክፍሊ ኸዓ ክነግረና ከሎ ምስኦም ዝነበሩ ክዝርዝር ከሎ እንታይ ኢሉና ኣሎ? እዚኣቶም ኩሎም ምስ ሓያሎ ኣንስቲ፣ ሓያሎ ኣንስቲ ኣብኡ ከም ዝነበራ ኸዓ ስፐሲፊካሊ ንዕኡ ዝስዕባ ዝነበራ ኣንስቲ ከም ዝነበራ፣ እሞ እተን ኣንስቲ ኸዓ ኣብቲ ምስቶም 120 ኣብቲ ኣዳራሽ ከም ዝነበራ ነጊሩና ኣሎ። እቲ ሳልሳይ ወሲኹ ዝነገረና ስፐሲፊካሊ ፈልዩ ዘፍለጠና ኣብኡ ዝነበሩ ድማ ማርያም ኣደ የሱስ ከም ዝነበረት ከዓ ስፐሲፊካሊ ነጊሩና ኣሎ። እቲ ራብዓይ ዝነገረና ኣብቲ ጉባኤ 120 ዝነበሩ ከዓ ኣሕዋቱ ንጎይታ ከም ዝነበሩ ብስጋ፣ ኣሕዋቱ ደቂ ዮሴፍን ማርያምን ከም ዝነበሩ ከዓ ኣብኡ ዘርዚሩልና ንርኢ። እተን ሓያሎ ኣንስቲ በዓል መን ኮን ይኾና ኢልና እንተሓተትና፣ እተን ካብ ቅድም ኣትሒዘን ንጎይታና ዝሰዓብኦን ዘገልገልኦን ሕያዎት ኣንስቲ ከም ዝኾና ንምግማት ተሸግር ኣይመስለንን። ካብኣተን ገለ ንምጥቃስ እንተኣድለየ፣ እኒ ማርያም መግደላዊት፣ ማርያም ሰበይቲ ቆሎጵያ፣ ማርያምን ማርታን፣ ሶሎሜ፣ ማርያም ኣደ ያዕቆብ፣ ዮሃና፣ እዚኣተን ተን ቅዱሳት ኣንስቲ ብገንዘበን ከይተረፈ ንጎይታ ዘገልገለኦን ኩሉ ሓዲገን ምስቶም ደቂ መዛሙርቲ ኮይነን ዝሰዓብኦም ኣንስቲ ከም ዝነበራ እቲ ቃል ኣምላኽ ይነግረና። ኣብ ሉቃስ ምዕራፍ 24 ጥቕሲ 10 ጎይታና ምስ ሞተ ኣብቲ መቓብር ቅዱይ ቅብኢ ክለኽየኦ ኢለን ዝኸዳ እኩባት ኣንስቲ ኣስማተን ኣብኡ ዘርዚሩልና ኣሎ። ንሃዋርያት እውን ትንሳኤ የሱስ ክርስቶስ ምስ ረኣያ ክነግርኦም ዝኸዳ ንሳተን ምዃነን ኣብቲ ሉቃስ ምዕራፍ 24 ተጠቒሱልና ኣሎ። እተን እዚ ንሃዋርያት ዝነገርኦም ድማ ማርያም በዓልቲ መግደላ፣ ዮሃና፣ ማርያም ኣደ ያዕቆብ፣ ምሳታተን እውን ካልኦት ኣንስቲ ነበራ ኢሉ ሉቃስ ኣብቲ ዝሃቦ ጸብጻብ ኣስፊርዎ ንርኢ። ንጎይታና የሱስ ክርስቶስ እቲ ካልኣይ ደረጃ ብስጋ ኣሕዋቱ ዝኾኑ ኣብ ማእከልቶም 120 ዝኣኽሉ ሰዓብቲ ክርስቶስ ከም ዝነበሩ ድማ ሉቃስ ኣዘንትዩልና ኣሎ። ማርቆስ ከኣ ብወገኑ ኣብቲ ዝጸሓፎ ወንጌል ንጎይታና የሱስ ክርስቶስ ካብ ማርያምን ዮሴፍን ዝተወልዱ ኣሕዋት ከም ዝነበርዎ ገሊጹልና ኣሎ። ሓደ ግዜ ዘጋጠመኒ ክነግረኩም። ኣብ ዳላስ ከለኹ ንሓደ ሰብ ተፋሊጥና፣ ጎይታ መስኪረሉ፣ ኣዕሩኽ እናኾንና ኸድና፣ ንጎይታ ክስዕብ ጀሚሩ፣ ቤተ ክርስቲያን ክመጽእ ጀሚሩ። ሓንሳ ሓንሳ እዛ ኣፍካ ምጥንቃቕ ጽቡቕ እዩ። ደሓር ቃል ኣምላኽ ከነንብብ ከለና፣ እዛ ሕጂ ዝብለኩም ዘለኹ ቃል ነጊረዮ። ብስንባድ ሞይቱ። ድሕሪኣ ካልኣይ ሳዕ ኣይረኣየንን። እንታይ እዩ ዝብል? ንየሱስ ክርስቶስ ብስጋ እተወልዱ፣ ካብ ማርያምን ዮሴፍን እተወልዱ ኣሕዋት ነይሮሞም እዮም። ማርቆስ ምዕራፍ 6 ጥቕሲ 3፣ ማርቆስ ምዕራፍ 6 ጥቕሲ 3 ከምዚ እዩ ዝብል ምስ በልክዎ፣ ናይ ማርያምሲ ብጀካ ንየሱስ ክርስቶስ ንኻልእ ኣይወለደትን ኢሉ እንታይ ኢሉኒ? መለኮት እዩ ኣብ ማህፀና ነይሩ። እሳት፣ እሳት እያ ጼራ እኮ ነይራ። ድሕሪ እቲ እሳት ምስ ጸረት እሞ ምስ ወለደት ድሕሪኡ ካልኣይ ሳዕሲ ኣይወለደትን ኢሉ ተዛሪብኒ። እሞ እቲ ስኻ ትብሎ ዘለኻ ሰምዖ ኣለኹ፣ እዚ ቃል ኣምላኽ ዝብሎ ዘሎ ኸዓ የንብቦ ኣለኹ። ኣየናዮም እየ እሞ ክኽተል? ኣነ ግን እቲ ቃል ኣምላኽ ከም ዝነግረና ንጎይታናን መድሓኒናን የሱስ ክርስቶስ ሃፍ ብራዘርስ ን ሃፍ ሲስተርስ፣ ብፍርቂ ብኣደሲ ኣሕዋትን ኣሓትን ከም ዝነበርዎ ቃል ኣምላኽ ይነግረና እዩ። እቲ ቃል ኣምላኽ ዝነግረና ኸዓ ሎሚ ክንሪኦ ይፈቱ ማለት እዩ። ስለዚ ጎይታናን መድሓኒናን የሱስ ክርስቶስ ኣሕዋት ብስጋ ከም ዝነበርዎ ማርቆስ 6ይ ምዕራፍ ጥቕሲ 3 እንድሕር ኣንቢብና ይነግረና። ካብ ጥቕሲ 1 ጀሚረ ከንብቦ እየ እቲ ቃል። ካብኡ ወፂኡ ናብ ዓዱ መፀ። ጎይታናን መድሓኒናን የሱስ ክርስቶስ ናብ ናዝሬት ከም ዝመፀ፣ ናብ ገሊላ ከም ዝመፀ፣ ደቂ መዛሙርቱ ኸዓ ሰዓብዎ። ብሰንበት ድማ ኣብ ቤት ጸሎት ክምህር ጀመረ። ብዙሓት ንኡ ሰሚዖም ነዚ ነገር እዚ ካበይ ረኸቦ? በቲ ኣብኡ ዝኸውን ዝነበረ ዘረባ ጸጋን ብኩሉ ስርሑን ተገሪሞም፣ እዚስ ካበይ ረኸቦ? ከምዚ ዝበለ ሓይልታት ብኢዱ ዝግበርከ እንታይ ጥበብ ተዋህቦ? እዝስ እቲ ጸራቢ ወዲ ማርያም፣ ጸራቢ ወዲ ማርያም ኢሎም ኣቃሊሎም እዮም። እቲ ጸራቢ ወዲ ማርያም ሓዉ ያዕቆብን ዮሴፍን ይሁዳን ስምዖንን ኣሕዋቱ ደይኮኑን? ኣሓቱ ኸዓ ኣብዚ ዶ ምሳና የለዋን? ገሊኦም ነተን ኣሕዋት ጎይታ ምሳና የለዋን ክብሉ ከለዉ እንታይ ማለት እዩ? ኣንስትና ኮይነን ሓዳር ጌርና ምስኣተን ንፈልጠን ዘለና ምሳና ዘለዋ ኣሕዋት እውን ኣለዋ እንዶ? እንታይ እዩ እዚ? እንታይ እዩ እዚ ኩሉስ ካበይ ረኺብዎ? እዚ ጥበብ እዚ ካበይ ኣምፅኦ? ኣሕዋቱ ኸዓ ንያዕቆብ፣ ዮሴፍ፣ ይሁዳ፣ ስምዖን ዝበሃሉ ኣሕዋቱ እውን ምሳና ማእከልና ኣለዉ ኢሎም ከም ተዛረቡ፣ ኣሕዋቱ ከም ዘለውዎ ከም ዝመስከሩ እቲ ቃል ኣምላኽ ይነግረና። የሱስ ድማ ነቢ ብዘይ ኣብ ዓዱን ኣብ ኣዝማዱን ኣብ ቤቱን ኣይነዓቕን እዩ እሞ ከም ዝነዓቕዎ ጸራቢ ወዲ ማርያም ከም ዝበልዎ እሞ ኣብ ዓድኻ ትነዓቕ ኢኻ፣ ኣብዘይ ዓድኻ ኸዓ ደገዝማት ይብሉኻ ማለት እዩ። ሻለቃ ማለቃ ይብሉኻ፣ ስጋዕ ዝፈልጡኻ ማለት እዩ። ስለዚ ኣብ ዓዱ ነቢ ኣይከብርን እዩ። ኣብ ኢድ ዘሎ ወርቅስ እንታይ ኢና ንብሎ? ዳርጋ ጨርቂ ከም እንብሎ ማለት እዩ። ኣብ ዓድኻ ኣይትኸብርን ኢኻ፣ ንስኻትኩም ከዓ ተሕስሩንን ተቕልሉንን ኣለኹም ኢሉ ተዛሪብዎም። ሃዋርያ ጳውሎስ ኣሕዋት ከም ዝነበርዎ እውን መስኪሩ ኣሎ። ኣብ ገላትያ ምዕራፍ 1 ጥቕሲ 19 እንተንቢብና፣ ካብ ሃዋርያት ግና ብዘይ ያዕቆብ ሓዊ ጎይታና ሓደ እኳ ኣይርኤኹን። ስለዚ ንዓይ ካብቶም ሃዋርያት ዝረኣኽዎም መጀመርያ ዘጓነፈኒ ዝተጋጠመኒ ዝረኣኽዎ ኢሉ ክምስክር ከሎ ሃዋርያ ጳውሎስ ያዕቆብ ሓዉ ንጎይታ ከም ዝነበረ ይምስክር። ካብዞም ኣሕዋት ጎይታ ያዕቆብ ካብቶም ቀንድን ኣውራን መራሒ ማሕበር ክርስቶስ እዩ ነይሩ። ያዕቆብ እታ ኣብ ኢየሩሳሌም ዝነበረት ማሕበር ጎይታ ኣውራ መራሒኣ ያዕቆብ ከም ዝኾነ እቶም ተምሃሮ መጽሓፍ ቅዱስ ይሰማምዑሉ። ዝህብዎ ኣብነት እውን ኣብ ግብረ ሃዋርያት ምዕራፍ 12 ጥቕሲ 17 ናይ መወዳእታ ጠቕላላ ሓሳብ ኣብቲ ጉባኤ ዝሃበ ያዕቆብ እዩ ነይሩ ኣብ ኢየሩሳሌም። ስለዚ ናይ ያዕቆብ ሰበኻ ማሕበር መራሒ ኣውራ ሓዊ ጎይታና የሱስ ክርስቶስ ያዕቆብ ከም ዝነበረ ኣብ ምዕራፍ 15 ጥቕሲ 13 እውን ከምኡ፣ ጴጥሮስ እውን ኣብ ምዕራፍ 12 ካብ ቤት ማእሰርቲ ከም ተፈትሐ ነቶም ሽማግለታት ንገርዎም ምስ በለ፣ ንያዕቆብ ግን ብሽሙ ንያዕቆብ ተፈቲሐ ከም ዘለኹስ ኣብ ኢየሩሳሌም ንገርዎ ኢሉ ከም ተዛረበ እሞ ያዕቆብ መራሒ ናይታ ኣብ ኢየሩሳሌም ዝነበረት ማሕበር ከም ዝኾነ ይፍለጥ ማለት እዩ። ኣብ ግብረ ሃዋርያት ምዕራፍ 21 ጳውሎስ ንኣህዛብ ወንጌል ሰቢኹ ናብ ኢየሩሳሌም ምስ መጸ፣ ኢየሩሳሌም ብሽማግለታት እያ ትምራሕ ነይራ። ናብቶም ሽማግለታት ከይዱ ጸብጻብ ምስ ሃበ፣ እቶም ሽማግለታት ንጳውሎስ ሒዞሞ ናብ ቤት ያዕቆብ ከም ዝኸዱ፣ ኣብኡ ኸዓ እንደገና ጸብጻብ ጳውሎስ ከም ዝሃበ ይነግረና ማለት። ስለዚ ምርኡይ መራሒ ናብ ኢየሩሳሌም ዝነበረት ማሕበር ከም ዝነበረ ሓዊ ጎይታና የሱስ ክርስቶስ ያዕቆብ ንርኢ። ኣብ መጽሓፍ ቅዱስ ክልተ ኣሕዋቱ ንጎይታናን መድሓኒናን የሱስ ክርስቶስ መልእኽቲ ጽሒፎም ኣለዉ። ሓንቲ መልእኽቲ መልእኽቲ ያዕቆብ እያ። እቲ ሓደ ሓዊ ጎይታና ኸዓ ይሁዳ እዩ። መልእኽቲ ይሁዳ ዝጸሓፈ እውን ሓዊ ጎይታና የሱስ ክርስቶስ እዩ። ባዕሉ ኣብቲ ቃል ከነንብቦ ከለና ኣብ ይሁዳ ክዛረብ ከሎ ያዕቆብ ሓወይ እዩ ኢሉ ኣብኡ ጽሒፉልና ኣሎ። ኣብ መልእኽቲ ይሁዳ ክዛረብ ከሎ ኣብቲ መጀመርያ ይሁዳ ሃዋርያ ከም ዝኾነ ሓዉ ንያዕቆብ እውን ከም ዝኾነ ጽሒፉ ኣሎ። ስለዚ ካብ ማርያም ተወልደ እዩ ይሁዳ። ያዕቆብ ካብ ማርያምን ካብ ዮሴፍን ዝተወልዱ ምዃኖም እቲ ቃል ኣምላኽ ይነግረና። ስለዚ ኣሕዋት ነይሮሞ እዮም ንጎይታና የሱስ ክርስቶስ። ያዕቆብን ዮሴፍን ይሁዳን ስምዖንን ተባሂሎም ይጽውዑ። ኣሓት እውን ኣንስቲ ክንደይ ከም ዝኾና ኣይነግረናን። ኣዋልድ ኣሕዋቶም ከም ዝነበራ እቲ ቃል ኣምላኽ ይነግረና። እቲ ቃል ኣምላኽ ክነግረና ከሎ ሕጂ እዞም ንሪኦም ዘለና ኣሕዋቱ ያዕቆብን ዮሴፍን ይሁዳን ስምዖንን ኣሓቱን ጎይታና የሱስ ክርስቶስ ንሱ እቲ መሲሕ ምዃኑ ካብ ኣምላኽ ዝመጸ ምዃኑ ግና ኣይተቐበልዎን ኣይኣመንዎን እዮም ነይሮም። ዘገርም ነገር ዮሃንስ ኣብ 7ይ ምዕራፍ ጥቕሲ 5 ዘይኣምኑ ከም ዝነበሩ ንጎይታና የሱስ ክርስቶስ ብኣምላኽነቱን በቲ መለኮታዊ ሓይሉን ክርስቶስ ምዃኑን ከም ዘይተቐበልዎ ኣብኡ ጽሒፉልና ኣሎ። ዮሃንስ 7ይ ምዕራፍ ጥቕሲ 5 ኣሕዋቱ ድማ ብእኡ ኣይኣምኑን ነበሩ ይብለና። ስለዚ ኣዝዩ ደስ ዘብል ዘይኣምኑ ኣሕዋት ተለዎናስ ተስፋ ኣሎ። ጎይታና የሱስ ክርስቶስ እኳ ባዕሉ ኣሕዋቱ ሲ ገና ዘይተቐበልዎ ነይሮሞ ማለት እዩ። ባዕሉ ንጎይታ ዘይተቐበሉ ኣሕዋት ካብ ዝሃለውዎ ባዕሉ ብቐንዱ ሲ ንዓና ደኣ ኸመይ ክኸጋጥመና እዩ ማለት እዩ። እቲ ዘደንቕ ተስፋ ግና ዳሕራይ እዞም ኣሕዋቱ ዝበልናዮም ሃዋርያት ዝኾኑ ኣገልገልቲ ዝኾኑ ድሓር ከም ተለወጡ ጎይታ ከም ዝበጽሖም ኢና ንርኢ። ኣምላኽ ይመስገን። እዞም ኣሕዋቱ ኣሕዋት ጎይታናን መድሓኒናን የሱስ ክርስቶስ ንጎይታ ዳሕራይ ከም ዝሰዓብዎ እቲ ቃል ኣምላኽ ክነግረና ከሎ መዓስ ከም ተለወጡ ስፐሲፊካሊ እቲ ግዜ ኣይነግረናን እዩ። ግና ከም ተለወጡ እቲ ግዜ ከዓ መዓስ ከም ዝኾነ ኣበየናይ ግዜ ከም ዝኾነ ኣሚቱልና ኣሎ ኣብ መጽሓፍ ቅዱስ። ከምዚ ዝብል ቃል ንረክብ። እዚ ድማ ኣብ ቀዳማይ ቆሮንቶስ ምዕራፍ 15 ሃዋርያ ጳውሎስ ብዛዕባ ትንሳኤ ሓቂ ምዃኑ ክምጉት ከሎ ዝጸሓፎ እንተ ደኣ ርኢናዮ ኣብ ጥቕሲ 7 እንተ ርኢና ከምቲ እቶም ጽሑፋት ዝብልዎ ኣብ ጥቕሲ 3 ጀሚሩ ክርስቶስ ምእንቲ ሓጢኣትና ሞተ ተቐብረ ኸዓ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንሰ ንኬፋ ድሓር እውን ነቶም 12 ተራእየ። ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ ገሊኦም ግና ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ጥቕሲ 7 ድሕሪኡ ንያዕቆብ ስፐሲፊካሊ ሽሙ ጠቒስዎ ኣለዎ። ንያዕቆብ ድሕሪ ኩሉ ኸዓ ንኹላቶም ሃዋርያት ተራእየ። ጥቕሲ 8 ድሕሪ ኩላቶም ድማ ንኣይ ቁላዕ ንዝመስል ተራእየኒ ኢሉ ሃዋርያ ጳውሎስ። ድሕሪ ትንሳኤ ጎይታናን መድሓኒናን የሱስ ክርስቶስ ንሓዊ ያዕቆብ ገጽ ንገጽ ከም ተራኸቦ ድሕሪ ሞቱ ማለት እዩ ከም ተራኸቦ እሞ ከም ተገልጸሉ ሃዋርያ ጳውሎስ ኣብዚ መስኪሩልና ኣሎ። ሃዋርያ ያዕቆብ ንጎይታናን መድሓኒናን የሱስ ክርስቶስ ካብ ምዉታት ተንሲኡ ገጽ ንገጽ ምስ ረኣዮ ሽዑ እዩ ንሓዉ ንጎይታና የሱስ ክርስቶስ ንሱ ክርስቶስን እቲ መሲሕን እቲ መድሓንን ምዃኑ ፈሊጡ ዝኣመኖን ዝተቐበሎን ድሕሪ ትንሳኤ የሱስ ክርስቶስ ከም ዝኾነ ንሓዞ። ያዕቆብ ርእይዎ ምስ ኣመነ ድማ ንዝተረፉ ኣሕዋቱ ትንሳኤ የሱስ መስኪሩ ናብ እምነት ብጎይታ ከም ዘምጽኦም እቶም ናይ መጽሓፍ ቅዱስ ተምሃሮ ይዛረቡ። ስለዚ ያዕቆብ ምስ ተገለጸሉ ምስ ኣመነ ንኣሕዋቱ ኸዓ ንይሁዳ፣ ንዮሴፍ፣ ንስምዖን ንኻልኦት እውን ነጊሩ ናብ ጎይታ ከም ዘምጽኦም ይንገር። እዚ ኮይኑ እቲ ኮይኑ እዞም ኣሕዋቱ ንጎይታ ድሕሪ ትንሳኤ ድሕሪ ትንሳኤኡ ኣመንትን ውፉያትን ነፍሶም ዝቐበጹ ሰዓብቲ ጎይታ ኮይኖም ከም ተረኽቡ ቃል ኣምላኽ የዘንትወልና። ኣብዚ ሕጂ ንሪኦ ዘለና ክፍሊ ናይ ግብሪ ሃዋርያት ድማ ምስቶም 120 ሰባት ዝኣኽሉ ንመንፈስ ቅዱስ ዝጽበዩ ዝነበሩ ኣሕዋቱ ንጎይታ ያዕቆብን ይሁዳን ስምዖንን ዮሴፍን ኣብኡ ከም ዝነበሩ እዚ ቃል ኣምላኽ ይነግረና ኣሎ ማለት እዩ። ኣምላኽ ይመስገን። ስለዚ መንፈስ ቅዱስ ክጽበዩ ኣብኡ ከም ዝነበሩ እቲ ቃል ኣምላኽ ይነግረና። ስለዚ ተስፋ ኣሎ። ዘይኣመኑ ኣሕዋትና፣ ዘይኣመኑ ቤተሰብና ጎይታ ከም ዘምጽኦም፣ ከም ዝልውጦም እሙንን ጻድቕን እዩ። ኣነ እናሓደርኩ ይግረም። ብቐዳማይ ምስ ማዘር ከምኡ ንዛረብ ኔርና፣ ነግራ ነይረ። እዚ ፌስቡክ ዝበሃል ምስ ብዙሕ ሰብ እንዲ ዘራኽበካ፣ እዚ ሕጂ ዘሎ ሚድያ ዓለም ሙሉእ ኢኻ ትሪኣ። ዓለም ሙሉእ እዩ ዝርእየካ፣ ዝሰምዓካ ማለት እዩ። ስለዚ ዘይሓሰብክዎም፣ ኣነ እኮ ወዲ ሓወቦኻ እየ፣ ኣነ እኮ ጓል ሓወቦኻ እየ፣ ብጎይታ ኸኣ እየ፣ ንጎይታ ተቐቢለዮ፣ ኣነ ተለዊጠ ስዕብ ኣለኹ፣ ናይ እግዚኣብሔር ኮይነ እየ፣ ኣነ ኣገልጋሊ ኮይነ ኢሎም ክጽሕፉለይ ከለዉ ልበይ ብጣዕሚ ይሰራሰር። መዓስ ኮነ ኣነስ ዕድል ረኺበ ዝምስክረሎም ዝብሎ ነገር፣ እግዚኣብሔር ግን እሙን ስለ ዝኾነ፣ ንዓይ እኳ መገዲ እተሓጸረኒ፣ ሓይሊ እውን እንተሰኣንኩስ፣ እቲ ሓይሊ ዘይሓጽሮ፣ መገዲ ዘይሓጽሮ፣ ሓይሊ ዘይውሕዶ እግዚኣብሔር ግን ኣብታ ዘለውዋ እናኸደ ይበጽሖምን ይልውጦምን ከም ዘሎ እርኢ ኣለኹ ማለት እዩ። ኣምላኽ ይመስገን። ኣብ ገዛና ኣነ ጎይታ ምስ ተቐበልኩ፣ ቤተሰብ መጀመርያ ኣነ መጀመርያ ጎይታ ተቐቢለ። ኣብ ገዛና ኸኣ ቀስ እናበለ፣ እናለሓኾ፣ እናተንከፈ፣ እናተንከፈ፣ ንማዘር መጀመርያ ምስ ነገርኩዋ መጽሓፍ ቅዱስ ተንብብ ስለ ዝነበረት ብዙሕ ከቢድ ኣይነበረን። ኣብ ማርያም ምስ በጻሕና ደኣ ብዙሕ ሽግር ተፈጢሩ እምበር ደሓን እዩ ነይሩ ማለት እዩ። ስለዚ እግዚኣብሔር ክጽውዓካ ከሎስ ብድሕሬኻ ብዙሓት ይርኢ እዩ ማለት እዩ። ቤተሰብካ ይርኢ፣ ኣሕዋትካ ይርኢ፣ ደቅኻ ይርኢ፣ ኩሉ ነገራትካ ብድሕሬኻ። ንኣብርሃምሲ ኣነ ዝፈለጥኩኻ ንዓኻ ጥራይ ኣይኮነን፣ ንዓኻን ንዘርእኻን ንደቅኻን እንኮላይ እየ ፈሊጠኩም። እዚ ኣብርሃም ክጽውዖ ከሎስ ካልእ ብድሕሪኡ ኣሽሓት ዝደልዮምን ዝጽውዖምን ሰባት ነይሮም እዮም ማለት እዩ። ስለዚ ኣብዚ እውን ክንርኢ ከለና ጎይታናን መድሓኒናን የሱስ ክርስቶስ ንሱ እዚ ኩሉ ክርስቶስ ኮይኑ ከድሕነና መጺኡ ከሎስ እቶም ካብ ኣዲኡ ዝተወልዱ ኣሕዋቱሲ ኣይኣምንዎን፣ የሳድድዎ ነይሮም። ክቃወምዎ ከለዉሲ ንስኻ እንድሕር ደኣ ናይ ብሓቂ ክርስቶስ ኮይንካስ ርእስኻ ግለጽ፣ ክንደዛ ተሓቢእካ ክትነብር ኢኻ፣ የሩሳሌም እቶ ኢሎም ክማጎትዎ ከለዉ ኢና ንሪኦ። ተጸሊሉ ድዩ ዝበልዎ ግዜ ኣሎ። ነብሱ ርእሱ ስሒቱ እዩ ኢሎም ንጎይታ። ርእሱ ስሒቱ ኢሎሞ እዮም፣ ተጻሪሮሞ። ድሕሪ ትንሳኤ ግን እቶም ናይ ብሓቂ ንጎይታ ደው ዝበሉን ምእንቲ ጎይታ ህይወቶም ዝሃቡን፣ ሕጂ ያዕቆብ ክንሪኦ ከለና እቲ መልእኽትታቱ ኣንቢብናዮ ኣለና፣ ታሪኹ ከኣ ኣንብብዎ። ያዕቆብ እቲ ጻድቕ ተባሂሉ እዩ ዝጽዋዕ፣ ብጸሎቱ እዩ ዝፍለጥ። ኣብራኹ ኣብቲ ታሪኽ ናይ ያዕቆብ ክነግሩ ከለዉ ኣብራኹ ከም ናይ ግመል ነይሩ እዮም ዝብሉ። ብምንብርካኽ ኣብ ቅድሚ እግዚኣብሔር ብምጽላይ ብጸሎት ዝፍለጥ ዝነበረ እዩ። ኣዝዩ ጸላይ ስለ ዝነበረ ኣብ ማእከል ማሕበር ኣዝዩ ዝፍራሕ ሰብ እዩ ነይሩ። ጴጥሮስ ከይተረፈ፣ እቲ ሃዋርያ፣ እቲ ቀንዲ ጴጥሮስ እኳ ከይተረፈ ብዛዕባ ያዕቆብ ክዝረብ ከሎ ሻኪ ዝኸውን ነይሩ ማለት እዩ። ስጋ ክበልዕ ጸኒሑ፣ ሓሸማ ወዲ ሓሸማ ገለ በለ፣ ናይ ኣህዛብ እንተሰውአ ንጣዖት ክበልዕ ጸኒሑሲ፣ ካብ ያዕቆብ እኮ ሰባት መጺኦም ምስ በልዎ፣ ኣይበላዕኹን፣ ገለ መለ ክብል ጀሚሩ። ጳውሎስ ከኣ ርእይዎ፣ ኣታ ግቡዝ፣ እ? ቅድም ከይመጹ ከለዉ ካብ የሩሳሌም፣ ካብ ያዕቆብ ሰባት ከይመጹ ከለዉ ከም ድላይካ፣ ሕጂ ግን ካብ ያዕቆብ መጺኦም ምስ በሉኻስ ትግበዝ? እንታይ ዓይነት ምሳሌ ኢኻ ትኸውን ዘለኻ ኢሉ ጳውሎስ ክቃወሞ ከሎ ንጴጥሮስ ንርኢ። ምኽንያቱ ያዕቆብ ኣዝዩ ዝፍራሕ ዓይነት፣ በቲ ኣካይድኡ፣ ብናብርኡ፣ ብህይወቱ፣ ብጸሎቱ ፍሉይ ሰብ ከም ዝኾነ እቲ ቃል ኣምላኽ ከነጽንዕ ከለና ንረኽቦ ማለት እዩ። እዚ ያዕቆብ እዚ ንዛረበሉ ዘለና ሓው ጎይታና የሱስ ክርስቶስ፣ ቅድም ግን ብየሱስ ክርስቶስ ዘይኣምን፣ ንየሱስ ከኣ ዝቃወሞ ዝነበረ ሰብ ከም ዝኾነ ኢና እንርኢ ማለት እዩ። ድሓር ግን ተለዊጡ። ስለዚ ተስፋ ኣሎ፣ ንኣሕዋትና ዝኸውን ተስፋ ኣሎ፣ ንቤተሰብና ዝኸውን ተስፋ ኣሎ፣ ንደቅና ዝኸውን ተስፋ ኣሎ። እግዚኣብሔር እሙን እዩ። ብግዚኡ ንቤተሰብና ክበጽሖም እዩ። ነቶም ኣይልወጡን እዮም ዝበልናዮም እግዚኣብሔር ክልውጦምን ከንበርክኾምን እዩ። ለውጢ ክመጽእ እዩ። ናይ ሓደ ሰብኣይ ታሪኽ፣ ሓደ ፓስተር ብዛዕባ ወዱ ኣዝዩ ኣሸጊርዎ ክጽሊ፣ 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 ክነብዕ፣ ክበኪ። እቲ ቆልዓ ግና ከይዱ ካብ ነገር ሳዕሪሩ ኣብ ድራግን ኣብ ካልእ ነገራትን ከይዱ ጸልዩ፣ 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 "ኦ እግዚኣብሔር፣ በጃኻ፣ ኣነ ንኣኻ እናገልገልኩስ ውሉደይ ከኣ ኣብ ከምዚ ኮይኑ፣ እንታይ እዩ ኮይኑ? ኣነ ዝገበርክዎ ጌጋስ እንታይ እየ ተጋግየ? እግዚኣብሔር ምሕረት ግበረለይ፣ ወደይ ምለሶ፣ ወደይ ምለሶ" እናበለ ጽሊ ነይሩ። ዘገርም ነገር፣ ናይ ወዱ ምምላስ ከይረኣየ ሞይቱ። እግዚኣብሔር ግን ተዛሪብዎ ነይሩ፣ ክምለስ እዩ፣ ወድኻ ክመልሶ እየ። ድሕሪ ሞቱ እቲ ቆልዓ ተመሊሱ ናብ ጎይታ ኣገልጋሊ ናይ ኣምላኽ ኮይኑ። እቲ ሰብኣይ ምስኡ ዝጽሊ ዝነበረ ሰብኣይ ነይሩ። ብዛዕባ ወዱ ዝፈልጥ፣ እቲ ብኽያቱን ንብዓቱን ጾሩን ዝፈልጥ ሰብኣይ ኣብ መቓብር ከይዱ ኮፍ ኢሉ ኣብኡ ከዕልሎ ጀሚሩ ነቲ ዝሞተ ፓስተር። "ሓደ ዓቢ ብሽራት ሒዘልካ መጺአ ኣለኹ። ወድኻ እምበር ተለዊጡ። ጸሎትካ እምበር ኣምላኽ ሰሚዕዎ።" ኣብ መቓብር ከይዱ ከምኡ ኢልዎ ማለት እዩ። ሓደ ሓደ ግዜ ዝሃበና ተስፋታት እውን ምናልባት ብዓይንና ከይንሪኦ ንኽእል ኢና። ኣብቲ ዕድሜና ዘይንሪኦ ግና ክኸውን እዩ። ምድሓኖምሲ ክኸውን እዩ። ለውጦምሲ ክኸውን እዩ። ኣብ እግዚኣብሔር ተስፋ ኣይቁረጽን እዩ። እግዚኣብሔር ብግዚኡ ነገራት ይልውጦ እዩ። ኩነታት ይቕይሮ እዩ። ስልጣን ኩሉ ኣብኡ እዩ። ስለዚ ጎይታ እናመስከረን ተኣምራት እናገበረን ምዉታት እናተንስአ ሕሙማት እናሕወየ ዕዉራት ኣዒንቶም እናኸፈተ ከሎ እቶም ኣሕዋቱ ግን ኣብኡ ኣይኣምኑን። ብእዋን እንታይ ይጽበዩ ነይሮም? ይርእዩ እኮ ነይሮም። ሓንካሳት ክዘሉ ርእዩ። "እዚ ኩሉስ መን ሃቦ?" ኢሎም ይግረሙ። "እዚ ኩሉስ ካበይ ኣምጽኦ?" ይግረሙ። ግና ንሱ ክርስቶስ እቲ መሲሕ ካብ ኣምላኽ ዝመጸ እዩ ኢሎም ግን ኣይተቐበሉ። እኳ ደኣ ኣንጻሩ። ሞይቱ ምስ ተንስአ፣ ሞይቱ ምስ ተንስአ ደሓር ግና ኣሚኖም ናቱ ከም ዝኾኑ እቲ ቃል ኣምላኽ ይነግረና። ኣብዚ ምስዞም 120 ከኣ ነቲ ተስፋ ኣቦ ሃረር ኢሎም ን10 መዓልቲ ዝኸውን ብጸሎት ኣብ ቅድሚ ኣምላኽ ከየቋረጹ እዞም ኣሕዋት ጎይታ ኣብኡ ከም ዝነበሩ ኣብዚ ሉቃስ ኣዘንትዩልና ዘሎ ግብሪ ሃዋርያት ንሪኦ ኣሎና ማለት እዩ። ኣምላኽ ይመስገን። ብጀካ እዞም ዝጠቐስናዮም ኣሕዋት ጎይታ፣ ምስዞም 120 ከኣ ማርያም ኣደ ጎይታናን መድሓኒናን የሱስ ክርስቶስ እውን ኣብ ማእከሎም ከም ዝነበረት ሉቃስ ኣሚቱልና ኣሎ። ኣብኡ ነይራ ከኣ ማርያም። ማርያም ኣብዚ ክፍሊ ግብሪ ሃዋርያት እያ ናይ መወዳእታ ግዜ እተጠቕሰት። ብጀካ እዚኣ፣ እዛ ኣብዛ ምስዞም 120 ሰባት ማርያም ኣብኡ ከም ዝነበረት ምስ ነገረ መጽሓፍ ቅዱስ፣ ብድሕሪኡ ግብሪ ሃዋርያት ብምሉኡ 28 ምዕራፍ ክነንብብ ከለና ኣይንረኽባን ኢና። ሃዋርያት እውን ኣብ መልእኽቶም ብዛዕባ ማርያም ኣይተዛረቡን። ሮሜ እንተንበብና ናይ ማርያም ታሪኽ ኣብኡ የለን። ቀዳማይ ካልኣይ ቆሮንቶስ ናይ ማርያም ታሪኽ ኣብኡ የለን። ኣብ ገላትያ እንተንበብና ኣብቲ 13 መልእኽቲ ናይ ሃዋርያ ጳውሎስ ብዛዕባ ማርያም ጳውሎስ ኣይተዛረበን። ድሕሪኡ ቀጺልና ኣብቲ መልእኽትታት ናይ ጴጥሮስ መልእኽቲ እንተንበብና ብዛዕባ ማርያም ጴጥሮስ ኣይተዛረበን። ያዕቆብ እንተረኣና ብድሕሪኡ እውን ያዕቆብ እውን ብዛዕባ ማርያም ኣይተዛረበን። ይሁዳ እውን ብዛዕባ ማርያም ኣይተዛረበን። ኣብ ራእይ ዮሃንስ ምስ ከድና እውን ብዛዕባ ማርያም ኣይንረክብን ኢና። ገለ ገለ ሰባት እታ ኣብ ራእይ ዮሃንስ ትረአ ሰበይቲ እሞ 12 ከዋኽብቲ ዘለዎ ዘውዲ ኣብ ርእሳ ዝገበረት ዝዛረብ ገሊኦም ንማርያም ክህብዋ ፈቲኖም ኣለዉ። ግን ንሱ ኣይኮነን። እቲ ቃል ብደንቢ ጌርና ክንሪኦ ከለና ግን 12 ኮኾብ 12 ነገድ ደቂ እስራኤል፣ ብዛዕባ እስራኤል፣ እታ ሰበይቲ እስራኤል ከም ዝኾነት፣ እታ ሰበይቲ ብጻዕሪ ሓደ ውሉድ ከም ዝወለደት፣ ሓደ ተባዕታይ ውሉድ ከም ዝወለደት፣ የሱስ ክርስቶስ ጎይታናን መድሓኒናን ካብ ነገድ እስራኤል፣ ካብ እስራኤል ከም ዝመጸ ዝነግር ምዃኑ፣ ንሰማይ ከም ተቖልበ እቲ ህፃን ኣብቲ ራእይ ዮሃንስ ንረክብ፣ የሱስ ክርስቶስ ንሰማይ ከም ዝዓረገ ዝዛረብ ራእይ ከም ዝኾነ ኣብቲ ራእይ ዮሃንስ ንረክብ። ብዛዕባ ማርያም እዛ ክፍሊ እዚኣ ቀዳማይ ምዕራፍ ግብረ ሃዋርያት ማርያም ምስቶም 120 ከኣ ኣብኡ ነበረት ምስ በለና፣ ብድሕሪኣ እተነግረ ብዛዕባኣ ዋላ ሓደ የለን። ድሕሪ እዛ ክፍሊ እዚኣ ዘንበብናያ፣ ኣብ መላእ ግብረ ሃዋርያትን ኣብ ኩሉ መልእኽትታትን ብዛዕባ ማርያም ዝተነግረ ነገር የለን። ሃዋርያት ብዛዕባኣ ዝነገሩና ታሪኽ የለን። ሃዋርያት ዘይነገሩና፣ ካብ መጽሓፍ ቅዱስ ወጻኢ ዝኾነ ብዛዕባ ማርያም ኣደ ጎይታና የሱስ ክርስቶስ ዝንገር ዛንታታትን እምነታትን ግና ቁጽርን ስፍርን የብሉን። ጎይታናን መድሓኒናን የሱስ ክርስቶስ ዘይበሎ ብዛዕባ ማርያም ምንም ኣይበለን። ሃዋርያት ዘይበልዎ፣ ማርያም እውን ባዕላ ዘይበለቶ፣ ሰባት ዝመሃዝዎ መወዳእታ ዘይብሉ ሌጀንደሪስ ሜይስ፣ MYTH፣ እምነታት ብሂላት ግና ቁጽርን ስፍርን የብሉ። ንማርያም ክሳዕ ብመለኮት ማዕረ ኣምላኽ ልዕል ኣቢሉ ዝዛረብ፣ ልዕሊ ጎይታናን መድሓኒናን የሱስ ክርስቶስ ከም ዝኾነት ዘርኢ ዛንታታት፣ እምነታት ኣብ ከባቢና ከም ዘሎ ኣብ ኩልና ግሁድ እዩ። መጽሓፍ ቅዱስ ግና ብዛዕባ ማርያም ኣደ ጎይታና የሱስ ክርስቶስ ዘዘንትዎ ወይ ዝዛረቦ ውሱን ነገራት ኣሎ። እቲ መጽሓፍ ቅዱስ ብዛዕባ ማርያም ዝተዛረቦ ንሱ ጥራይ ድማ እዩ እቲ እንኮ ሓቂ። ጎይታናን መድሓኒናን የሱስ ክርስቶስ ይኹን ሃዋርያት ይኹኑ ባዕላ እውን ማርያም ብዛዕባ ርእሳ ዝሃብዎ ፍሉይ መልእኽትን መምርሕን የለን። ንማርያም ኮነ ንኣሕዋት ጎይታና የሱስ ክርስቶስ ነቲ ዘለዎም ስጋዊ ዝምድና ምስ የሱስ ክርስቶስ መሰረት ጌርካ ከም ኣምላኽ ጌርካ ክብሪ ምሃብ ጌጋ እዩ። ንማርያም ማዕረ ጎይታ ሰሪዕካ ስግደትን ኣምልኾን ጸሎትን ምህለላን መስዋእትን ምቕራብ ካብ ሓቂ ኣምላኽ ምዝባል ከም ዝኾነ ንሓዞ። ጉጉይን ትእዛዝ ኣምላኽ ምጥሓስን ከም ዝኾነ ክስወረና የብሉን። ገለ ሰባት ጎይታና የሱስ ብህይወት ኣብዛ ምድሪ እናተመላለሰ ከሎ ነቲ ዘለዎ ስጋዊ ዝምድና ምስ ኣዲኡን ኣሕዋቱን መሰረት ገይሮም ነዲኡን ነሕዋቱን ፍሉይ ስፍራ ክብሪ ክህብዎም ፈቲኖም ነይሮም እዮም። ጎይታ ብህይወቱ ከሎ። ጎይታ ግና ኣተሓሳስብኦምን ኣረኣእዮምን ከቕንዖም ከሎ ብቓሉ ገይሩ ክምዕዶምን ክግስጾምን ከሎ ኢና እንርኢ። ንኣብነት ክኾነና ገለ ካብ መጽሓፍ ቅዱስ ክንርኢ ደስ ይብለኒ። ኣብ ማርቆስ ምዕራፍ 3 ዘጋጠመ ንየሱስ ክርስቶስ ኣዝማዱ ኣሕዋቱ ንየሱስ ክርስቶስ ኣዲኡ ማርያም በቲ ዘለዎም ስጋዊ ዝምድና ተደጊፎምሲ ክብረት፣ ፍሉይ ክብረት፣ ፍሉይ ነገር ክገብሩሎም፣ ፍሉይ ነገር ክህብዎም ኢሎም ፈቲኖም፣ ጎይታ ኸዓ ኖ ኢልዎም፣ ዓጽይዎም። ኣይኮነን ከምኡ ኢልዎም። ኣብ ሳልሳይ ምዕራፍ ማርቆስ ከነንብቦ ኢና። ኣዲኡን ኣሕዋቱን መጹ ንጎይታ። ብወጻኢ ደው ኢሎም ከኣ ጻውዒት ለኣኹሉ። ስለዚ ንሳ ከም ወላዲቱን ከም ኣሕዋቱን መጺኦም ኣብ መንጎ ኣገልግሎቱ፣ ኣብ መንጎ እቲ ፍቓድ ኣምላኽ ክገብር ኣብኡ እናገበረ ከሎ፣ እቲ ቃል ኣምላኽ እናነገረ ከሎ፣ እቲ ፍቓድ ኣምላኽ እናገበረ ከሎስ ኣብ መንጎ መጺኦም ኣብኡ ኣዲኡን ኣሕዋቱን ስለ ዝኾኑ መሰል ኣለዎም። ሓዎም እዩ። እንተ ደልዮም እቲ ዝገብሮ ዘሎ ክኸልፍዎስ መሰል ኣለዎም። ምኽንያቱ ወለዱን ኣዲኡን ኣሕዋቱን ስለ ዝኾኑ ነገራት ክቕይሩ፣ ከምዚ ግበር፣ ከምቲ ግበር ክብልዎ መሰል ኣለዎም። በቲ ባህሊ ወለድና ዝዛረቡና እዮም፣ ቤተሰብና ዝዛረቡና እዮም። እዚኣ ኣይትግበር፣ እዚኣ ኸዓ ኣይትኹን ክብሉና ይኽእሉ እዮም። ንምንታይ እዮም ከምኡ ዝብሉ? ስልጣን ብዘለዎ እዮም ዝዛረቡና። ስለ ዘቕረቡና፣ ቤተሰብና ስለ ዝኾኑ፣ ብደም ሓደ ስለ ዝኾንና፣ ኣዝማድ ስለ ዝኾንና፣ ኣሕዋት ስለ ዝኾንና ክዛረቡና መሰል ኣለዎም፣ ንሰምዖም ድማ ኢና። ልክዕ ከምኡ ሓሲቦም እዮም፣ ንሕና ኣሕዋቱ ኢና፣ ኣነ ድማ ኣዲኡ እየ፣ ክንዛረቦ ኣለና ኢሎም መጺኦም ጸዊዖሞ። ኣብ ማእከል እቲ ጉባኤ ምስ ጸውዕዎ፣ ጥቕሲ 32፣ ብዙሕ ህዝቢ ከቢብዎ ኸዓ ተቐሚጡ ነበረ። ብዙሕ ህዝቢ። እንሆ ኣዴኻን ኣሕዋትካን ኣብ ወጻኢ ኣለዉ፣ ይደልዩኻ ኣለዉ በልዎ። ጎይታናን መድሓኒናን የሱስ ክርስቶስ እቲ ተሓሳሰቦም ከቕንዕ፣ ናብ ካልእ ገጾም ከይከዱ፣ ስፔሻል ፕሪቪሌጅ፣ ናይ ስጋ ቤተሰቡ ስለ ዝኾኑ ስፔሻል ፕሪቪሌጅ ከም ዘለዎም ከይሓስቡ፣ ፍሉያት ገይሮም ከይርእይዎም ምእንቲ ቀልጢፉ እንታይ ኢልዎም መሊሱ፣ ኣደይ መን እያ? መን እያ ኣደይ? ኣሕዋተይ ከ ንመን እዮም? ኣደ የብለይን ኢሉ ይኮነን ዝኽሕድ ዘሎ። እቶም ኣሕዋት ኣሕዋተይ ኣይኮኑን ኢሉ ይኮነን ዝኽሕድ ዘሎ። ግና ክዕረ ዘለዎ ነገር ስለ ዘሎ እዩ። ከምኡ ምስ በሎም ከዓ፣ በሎም ከዓ፣ ነቶም ከቢቦሞ ተቐሚጦም ዘለዉ ጠሚቱ ከዓ፣ ኣደይን ኣሕዋተይንሲ እነዉ፣ ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ ንሱ እዩ። ከምኡ ይኮነን። እቲ ስጋዊ ርክብ ምንም ፍሉይ ዝኾነ ፕሪቪሌጅ ዝህቦ ይብሉን። ፍሉይ ዝኾነ ክብሪ ንዓኣቶም ምሳይ ዝምድና ስለ ዘለዎም፣ ከምቲ ንዓይ ክብሪ ዝግባኣኒ ንዓኣቶም ከዓ ክብሪ ክወሃቦም ኣይፍቀድን እዩ። ኣነ ካሊእ እየ፣ ንሳቶም ካሊእ እዮም። ኣነ ፍቓድ ኣቦ ይገብር ኣለኹ፣ ንሳቶም ከዓ ካሊእ እዮም። ከም ኩሉ ሰብ ሓደ እዮም። ኣነ ዝግድሰኒ ኢልዎም ጎይታ ክዛረቦም ከሎ፣ ኣደይ ምዃና ኣሕዋተይ ምዃኖም ኣይኮነን። ዘገድስ ግን ንኣምላኽ ሰሚዑስ ከምቲ ናይ ኣምላኽ ዝነብር፣ ፍቓድ ኣምላኽ ዝገብር ንሱ እዩ ኣቦይ፣ ንሱ እዩ ኣደይ፣ ንሱ እዩ ሓፍተይ ኢሉ ክዛረብ ከሎ ንርኢ። ቀጺሉ ዘገርም ነገር፣ ካልኣይ መዓልቲ ድማ ኣብ ካልእ ግዜ ሓንቲ ሰበይቲ ንማርያም ኣደ ጎይታና ብምዃና ፍሉይ ስፍራ ክብሪ ክትህባ ኢላ ምስ ፈተነት፣ ጎይታና ነተሓሳስባኣ ብቓሉ ከም ዘቕንዐ ሉቃስ ኣብቲ ዝሃቦ ጸብጻብ ከምዚ ኢሉ ኣዘንትዩልና ኣሎ። ኣብ ሉቃስ ምዕራፍ 11 ካብ ጥቕሲ 27 ጀሚርና እንተርኢናዮ ዘገርም ነገር እዩ። እታ ሰበይቲ ክሰብኽ ጸኒሑ፣ ብዛዕባ ጸሎት እዩ ክምህር ጸኒሑ። ክትጽልዩ ከለኹም ከምዚ ኢልኩም ጸልዩ ኢሉ ብዛዕባ ኣጋንንቲ ምውፃእ እውን ምስ ተዛረበ፣ እናኸደ ምስ ከደ እቲ ህዝቢ እናሰምዖ ከለዉ ድንገት ብምጭራሕ ክነግረና ከሎ ቃላ ዓው ኣቢላ ዓው ኢላ ዝበለቶ ነጊርና ኣሎ። እንታይ ኢላቶ? ኣብቲ እኩብ ህዝቢ ሓንቲ ሰበይቲ ቃላ ዓው ኣቢላ፣ "ዝጾረትካ ማህፀን፣ ዝጾረትካ ኸርሲ፣ ዝጠቦኻየን ኣጥቧት ብዙኣን እየን። እታ ዝጾረትካ፣ ከምቲ ሓንቲ ወይ ዝነገርኩ ከም ወዲ ዝበሎ ማለት እዩ። እታ ንኣኻ ዝጾረት ማህፀን ተደንቕ ማህፀን እያ። እተን ዝጠቦኻየን ኣጥባው ዘደንቓ እየን።" ክብሪ ክትብ ልክዕ ከምኡ ጽሑፍ ኣሎ። ብዛዕባ ማርያም ንዓይና ምውዳስ ኣሎ፣ ኩሉ ነገራታ እናጸብጸብካ ኣካላታ በብሓደ ዝውድስ መጽሓፍ ርእየ ኣለኹ ማለት እዩ። ካብዚ ዝመጸ ኸይከውን ድዕሉ እዛ ሰበይቲ እያ መሰረቱ። ስለዚ እዛ ሰበይቲ እዚኣ ዝጸረትካ ማህፀን ብርኽቲ ዝኸበረት፣ ዝጠቦኻየን ኣጥባት ዝኸበራ እየን፣ ብፁዓን እየን ኢላ ምስ ተዛረበት የሱስ ክርስቶስ ምልስ ኢሉ፣ ንሱ ግና ብፁዓንሲ ተጋጊኺ፣ ብፁዓን ኣይኮኑን፣ ንሱ ይኮነን ትቐንዲ፣ ብፁዓንሲ እቶም ንቓል ኣምላኽ ዝሰምዕዎን ዝሕልውዎን ደኣ እዮም በላ። ከቕንዓ ከሎ፣ ከስተኻኽላ ከሎ፣ ብቓሉ ገይሩ ክእርሞ ከሎ ነቲ ነገር ንርኢ። ስለዚ ብዛዕባ ማርያም ክንዮቲ ጽሑፍ ክንከይድ ኣይግባእን እዩ። እቲ ብዛዕባ ማርያም ኣብ መጽሓፍ ቅዱስ ዝብሎ ንሱ እኹል እዩ። መጽሓፍ ቅዱስ ብዛዕባ ማርያም ብዙሕ ኢሉና ኣሎ። መጽሓፍ ቅዱስ ማርያም ካብ ኣንስቲ ብርኽቲ እያ ነይራ ይብለና። ማርያም ገና ብዕድመ ንእሽቶ ኸላ ንኣምላኽ እትፈርህ፣ ብቕድስና እትነብር፣ ምድሓን ነፍሳን ምድሓን ህዝባን ከኣ ካብ ኣምላኽ እትጽበ ዝነበረት ሰበይቲ እያ። ኤልሳቤጥ ሰበይቲ ዘካርያስ መንፈስ ቅዱስ መሊእዋ ብዛዕባ ማርያም ክትምስክር ከላ ብዓቢ ድምፂ ዓው ኢላ በለት፣ "ንስኺ ካብ ኣንስቲ ብርኽቲ ኢኺ፣ ፍረ ኸርስኺ እውን ብሩኽ እዩ" ኢላ መስኪራ ኣላ። ገብርኤል መልኣኽ ካብ ኣምላኽ ተላኢኹ ናብ ማርያም ምስ መጸ ድማ ብዛዕባ ማርያም ከምዚ ኢሉ መስኪሩ፣ "ኣቲ ምልእተ ጸጋ እግዚኣብሔር ምሳኺ እሞ ባህ ይበልኪ፣ ካብ ኣንስቲ ብርኽቲ ኢኺ" በላ። መልኣኽ ክምስክረላ ከሎኻ ጸጋ ዝመልአት ምዃና መስኪሩላ። ብርኽቲ ካብ ኣንስቲ ብርኽቲ ከም ዝኾነት መስኪሩላ። ምስናይ እዚ ኩሉ ግና ማርያም ከም ኩሉ ፍጡር ወዲ ኣዳም ውሉድ ኣዳም ስለ ዝኾነት ምድሓን ነፍሳ ካብ ኣምላኽ እትጽበ ትሕትና ዝተመልአት ሰበይቲ ከም ዝኾነት ቃል ኣምላኽ በቲ ማርያም ኣብ ቅድሚ ኣምላኽ ዝተኣመነቶ ምእማን መስኪራ ኣላ። ክትምስክር ከላ ማርያም ድማ በለት፣ "ነፍሰይ ንእግዚኣብሔር ተዕብዮ፣ ነፍሰይ ከኣ ብኣምላኽ በቲ ምድሓነይ ባህ ይብሎ። ውርደት ባሪኡ ስለ ዝረኣየ እቲ ሓያል ዓብ ነገር ገይሩለይ እሞ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም። ምሕረቱ ነቶም ዝፈርህዎ ንውሉድ ወለዶ ይነብር" ኢላ ማርያም መስኪራ። ማርያም ባዕላ ኣብዚ ዝመስከረቶ ንኣምላኽ መስግኖ ኣለኹ ምስ በለት ምድሓን ኣምላኽ ትጽበ ከም ዝነበረ፣ ክትድሕን ትጽበ፣ ነፍሳ ክትድሕን ትጸምእ ዝነበረት ሰበይቲ ምዃና ባዕላ መስኪራ ኣላ። ውርደት ባርያኻ ዘኪርካ ኢላቶ። ውርደት ባርያኻ፣ ኣብ ሓጢኣት ተኣሲሩ ወዲ ኣዳም ንኣምላኽ ዝጽበ፣ ነቲ መሲሕ ነቲ ቅቡእ ዝጽበ፣ ናይ ምድሓን ነገር ዝጽበ ዝነበረ፣ ማርያም ከኣ ከምኡ ትጽበ ነይራ። ምድሓን ነፍሳ ትጽበ ነይራ። ምድሓን እስራኤል ትጽበ ነይራ። ሕጂ ግና ውርደት ባርያኻ ዘኪርካስ በጺሕካኒ ኢላ። እንደገና ኣብ ጥቕሲ 50 ምሕረቱ ነቶም ዝፈርህዎ እዩ፣ መሓሪ ኢኻ እሞ ምሒርካኒ ኢላ ማርያም። ምሒርካኒ። ከም ኩሉ ደቂ ኣዳም ኩላትና ክንውለድ ከለና ካብ ኣዳም እንወርሶ ሓጢኣት ከም ዘለና፣ ማርያም ከኣ ካብ ወለዳ እትወርሶ ሓጢኣት ከም ዝነበራ ክንርስዕ የብልናን። ግና ትሕቲ ምዃና፣ እምንቲ ምዃና፣ እዝዝቲ ምዃና እቲ ቃል ኣምላኽ ነጊሩና ኣሎ። ስለዚ ማርያም ምድሓን ኣምላኽ እትጽበ፣ ምሕረት ኣምላኽ እትደሊ ብጽእቲ ሰበይቲ እያ ነይራ። ጎይታ ብኣኣ ሓሊፉ ክመጽእ ዝፈቐደ ዘኽበራን ሰበይቲ፣ ንቓል ኣምላኽ ሰሚዓ ብምእዛዝ ከምቲ ዝበልካዮ ይኹነለይ ኢላ እዝዝቲ ሰበይቲ እያ ነይራ። ንኣምላኽ እትእዘዝ። ጎይታ ብኣኣ ሓሊፉ ክመጽእ ዝፈቐደ ዘኽበራ ሰበይቲ፣ ንቓል ኣምላኽ ሰሚዓ ብምእዛዝ ካብ ኣምላኽ በረኸት ዝረኸበት፣ መጎስ ዝረኸበት፣ ብጽእና ዝረኸበት፣ ጸጋ ዝተቐበለት ቅድስቲ ሰበይቲ ከም ዝኾነት፣ በቲ ዝገበረቶ ክብረት ከም ዝግብኣ ክፍለጥ ይግባእ እዩ። ካብኡ ሓሊፉ ማዕረ ኣምላኽ ሰሪዕካ ኣምልኾን ስግደትን ውዳሴን ምህለላን ጸሎትን ናብኣ ምቕራብ ግና ፈጺሙ ካብቲ መጽሓፍ ቅዱስ ዝምህሮ ሓቂ ኣዝዩ ዝረሓቐን ጌጋን ምዃኑ ክንግንዘብ ይግብኣና። ኣብዚ 120 ዝኾኑ ቅዱሳን ከምቲ ጎይታ ዝኣዘዞ ኣብ የሩሳሌም ኣብ ሓንቲ ኣዳራሽ ኮይኖም፣ ኩላቶም፣ ማርያም እውን ምስኦም፣ ከየብኮሩ ሓቢሮም ይጽልዩ ከም ዝነበሩ እቲ ቃል ኣምላኽ ይነግረና። ኣብዚ እቶም 120 ዝኾኑ ሰባት፣ ማርያም እውን ዘላቶ፣ ኣሕዋት ጎይታ እውን ዘለዎ፣ ብሓደ ልቢ ከም ዝነበሩ፣ ዋን ማይንድ እብል ኣብቲ ናይ እንግሊዝኛ፣ ኣብቲ መጽሓፍ ቅዱስ ግን ሓቢሮም ብሓደ ጥራይ እዩ ዝብል። ዋን ማይንድ ክብል መንፈሳዊ ኣንድነት ከም ዝነበሮም፣ ናይ ልቢ ኣንድነት ከም ዝነበሮም፣ ብሓደ ኮይኖም ኣብኡ ከም ዝነበሩ እቲ ቃል ኣምላኽ ይነግረና። ካልእ ከየብኮሩ ይጽልዩ ከም ዝነበሩ፣ ተወፍዮም ይጽልዩ ከም ዝነበሩ እቲ ቃል ኣምላኽ የገንዝበና። እቲ ተወፋይነቶም ኣዝዩ ዘገርም ከም ዝኾነ፣ ኩሉ ህይወቶም ተዋሂቦም ኣብቲ ጸሎት ብዘይ ምቁራጽ ኣብቲ ቤት ከም ዝነበሩ ይነግረና። እቲ ጸሎቶም እንታይ ኢሎም ይጽልዩ ከም ዝነበሩ መጽሓፍ ቅዱስ ኣይነግረናን እዩ። እንታይ ኢሎም ይጽልዩ ነይሮም? ምናልባት ብዛዕባ ምምላስ እቲ ዝተፈልዮም ዝናፍቕዎ ጎይታ ዶ ይኸውን ዝጽልይዎ ዝነበሩ? ወይ እውን ብዛዕባ እቲ ኣብ ኩላ ዓለም ክሰብክዎ ዝተነግሮም ወንጌል እቲ ክብደቱ ስለ ዝተረድኦም ብዛዕባ ምስፋሕ ወንጌል ዶ ይጽልዩ ነይሮም ይኾኑ? ብዛዕባ ምውራድ መንፈስ ቅዱስ ኣይጽልዩን እዮም ነይሮም። መቸም ፍሉጥ እዩ። መንፈስ ቅዱስ ክመጽእ ይጽበይዎ እዮም ነይሮም። ምጽላይ ኣየድልን እዩ ክመጽእ መንፈስ ቅዱስ። ተጸበዩ እዮም ተባሂሎም። ለምኑ ኣይኮኑን፣ ተጸበዩ። ስለዚ ክመጽእ እዩ እቲ መንፈስ ቅዱስ። ይጽበይዎ ነይሮም። ግና ጽልዩ ነይሮም። ብዛዕባ እንታይ ይጽልዩ ከም ዝነበሩ ክንግምት እንተዘይኮይንና፣ እቲ ሓቂ ትኽክል ክንረኽቦ ይጽልዩ ከም ዝነበሩ ግን እቲ ቃል ኣምላኽ ይነግረና። ኣብኡ ንመጀመርያ ግዜ ፍሉይ እቲ ጸሎቶም ዝገብሮ እንታይ እዩ? ብስም የሱስ ክርስቶስ ምጽላይ ዝጀመሩሉ ግዜ ከም ዝኾነ ንሓዞ። ብስም የሱስ ምጽላይ ተጀመረ ኣብዛ ግዜ እዚኣ እያ። ኣቐዲሙ ኢልዎም ነይሩ፣ ኣቦ ኣብ ወዲ ምእንቲ ክኸብር ብስመይ ዝለመንኩሞ ዘበለ ኩሉ ክገብረልኩም እየ፣ ብስመይ ገለ እንተለመንኩም ክገብረልኩም እየ ኢልዎም ነይሩ። ሕጂ ኣብዛ ቦታ ጸሎት ኮይኖም ብስም ጎይታ ይጽልዩ ከም ዝነበሩ ኢና እንርኢ። ኣብ መንጎ ሕጂ እናጸለዩ ከለዉ ከምቲ ዝረኣናዮ ጴጥሮስ ተሲኡ ኣብ መንጎ እቶም 120 ብመንፈስ ቅዱስ ተደሪኹ እታ ይሁዳ ዝገደፋ ስፍራ ንምትካእ ከም ተዛረበ ይነግረና ማለት እዩ። ብዛዕባኡ እዩ ዝነግረና። ኣብኡ ግና 120 ምዃኖም እቶም ሰባት ቆጺሩ ነጊሩና ኣሎ። 120። 120 ብዙሓት ድዮም ሒደት? ሒደት እዮም። 120 ምስቲ ተነጊርዎም ዘሎ ንምሉእ ዓለም ክበጽሑ፣ ኔሽንስ ማለት እዩ፣ ክበጽሑ 120 እዮም። እዞም 120 ንብዘላ ዓለም ከኣ ነቓኒቖማ እዮም። ሕጂ እቲ ዋሕዲ ኣዝዩ ዘደንቕ እዩ። ንምሉእ ዓለም ክበጽሑስ 120 ሰባት ምምራጹ ጎይታ ኣዝዩ ዘደንቐኒ እዩ። ገለ ገለ ሰባት እቲ ቸርች ንእሽተይ እዩ ክብሉ ሰሚዕኩም ኣለኹም። ቁሩባት ሰባት እዮም ዘለውዎ፣ ሒደት ሰባት እዮም ዘለውዎ። ዝገርመኩም እቲ ሒደት ምዃን ኣየገድስን እዩ። እቲ ዘገድስ ግን ምስ ሒደት ኣምላኽ እንተሎስ ማጆሪቲ እዩ። ኣምላኽ ምሳኻ ኣሎ ድዩ የለን እዩ እምበር፣ ሒደት ኮይንካ ውሒድካን ጎዲልካን ኣይኮነን። ምስዞም 120 ግና መን ነይሩ? ኣምላኽ ነይሩ፣ መንፈስ ቅዱስ ነይሩ። ንሓደ፣ መን እዮም ዝብልዎ ኣብዚ ዓዲ? በርጀን ዝበሃል፣ ስሚዝ በርጀን ድዩ ዝበሃል? እዚ ናይ ዝዓበየ ኣገልጋሊ እዩ። ሓደ መጺኡ ክነግሮ ከሎ ሲ፣ ኣነሲ እታ ዘገልግላ ቤተ ክርስቲያን ሲ ምብዛሕ ኣብዮም ኢልዎ። ኣብዮም፣ ምብዛሕ ኣብዮም። ክንደይ ኣለውኻ? 20 ድዮም? 30? ቻርልስ በርጀን? I don't know, that's something like that. ምብዛሕ እምበር ኣብዮም ክንደይ እዮም ኢሎሞ፣ 20 እንድዮም ዘለውስ በቃ ዋላ ካብኣስ ምውሳኽ ኣይከኣልናን፣ 20 እዮም ዘለዉ። ውሒዶሞ። እንታይ ከም ዝበሎ፣ ነቶም 20 እዩ ክሓተካ እግዚኣብሄር። እዞም 20 እዚኦም ሓላፍነትካ ስለ ዝኾኑ፣ ነዞም 20 እሙን ኮይንካ ኣገልግል። ንሶም እዮም ንዓኻ እተዋህቡ። ኣሽሓት ኣይተዋህቡኻን። ሓሙሽተ ክወሃቡኻ ክእሉ እዮም። ክልተ ክወሃቡኻ ክእሉ እዮም። 120 ከዓ ክወሃቡኻ ክእሉ እዮም። ኣብ ብዝሒ ኣይኮነን ማለት እዩ። እቲ ቀንዲ ሕቶ ኣምላኽ ኣሎ ድዩ ምሳይ? የለን። ስለዚ ኣነ ምስ ኣምላኽ ማጆሪቲ እየ። ሓደ ሰብ ምስ ኣምላኽ ሲ ማጆሪቲ እዩ። That's why ኩሉ ማጆሪቲ፣ ኦ፣ ኢሉ ክኸይድ ከሎስ በይንኻ እኳ እንተተረፍካ ደው ትብል። ንስኻ ኣነ ማጆሪቲ እየ ትብል። ከመይ? ኣምላኽ ምሳይ ኣሎ። ስለዚ እዞም 120 ዝኣኽሉ ቁጽሮም ምስቲ ክሳዕ ወሰን ምድሪ ወንጌል ክነግሩ ዝተዋህቦም ትእዛዝ ኣዝዩ ዘይመጣጠን ከም ዝኾነ ካባና ስውር ኣይኮነን። ግናኸ ሒደት ቁጽሪ ምስ ኣምላኽ ብዙሕ እዩ። ሒደት ቁጽሪ ምስ ኣምላኽ ብዙሕ። ሓዝዎ እስኪ፣ ሒደት ቁጽሪ ምስ ኣምላኽ ኣሜን። ስለዚ ሙሴ ከምኡ ድዩ ኢሉ፣ ካብዛ ቦታ እዚኣ ንስኻ ምሳና ዘይትወፅእ እንተኾንካስ ካብዚኣ ምውፃእ እንታይ ይትረፈና? ንስኻ ምሳና ምዃን ጥራይ እዩ እቲ ገዳሲ ነገር። ህላውነትካ ምሳና ጥራይ እዩ ገዳሲ ነገር። ሰባት ብዙሓት ሆን እንተበሉ ይኮነን ወይ ተዋሓዱ እንተበዝሑ ይኮነን፣ ናትካ ምህላው ግን ቀንዲ እዩ። ናይ ኣብርሃም ሊንከን ነጊረኩም ዘለኹ፣ ኣብ ውግእ ሲቪል ወር ክኸው ከሎ ሓደ ሰብኣይ እቲ ውግእ እናጻዕጽዐ ደም ምፍሳስ እውን ምስ በዝሐ ምስ ተሸገረስ፣ ኣብርሃም ሊንከን፣ ሚስተር ሊንከን፣ ሚስተር ሊንከን፣ ኣምላኽ ዶ ምሳና ኣሎ እዩ? ኢሉ ሓቲቱ። ኣምላኽ ዶ ምሳና ኣሎ እዩ? ጽቡቕ ሕቶ እዩ። ኣብርሃም ካብ ብጣዕሚ ዋይዝ ስለ ዝነበረ እንታይ ኢልዎ? ኣምላኽ ምሳና ዶ ኣሎ ይኮነን እቲ ሕቶ፣ ንሕና ምስ ኣምላኽ ዶ ኣሎና? ኢልዎ። ኣሎና ዲና ምስ ኣምላኽ? ተገርም። ስለዚ 120 ዝኣኽሉ ምድሪ እዮም ነቕኒቖም፣ ነቕኒቖማ ዓለም። 120 ዝኣኽሉ ሸክ ናይ ዓለም ታሪኽ እዮም ለዊጦም። ዝገርም እቲ ስፓን፣ እቲ ታይም ክነግሩ ከለዉ ካብ ኢየሩሳሌም ሙሉእ ግዝኣት ሮም ኣብ 200 ዓመት ሲ almost the entire world ናይ ክርስትና ወንጌል ሲ ከም እሳት እዩ ነዲዱ በፂሑ፣ ከም ሓዊ እዩ ነዲዱ። ብጣዕሚ ጎዩ። ሓይሊ እግዚኣብሔር እናደገፎም ሲ ነቲ ወንጌል ክሳዕ ወሰን ምድሪ፣ ክሳዕ ስፔን፣ ስፔን እዩ ወሰን ምድሪ ዝበሃል ነይሩ። ክሳዕ ስፔን ወንጌል ኣብፂሖም። ፕሌን የለ፣ ትሬን የለ፣ ማኪና የለ፣ ገለ የለ። እዚ ኩሉ ናይ ቴክኖሎጂ ሕጂ ንሪኦ ዘለና ዘየለ፣ ብኣድግን ብግመልን ዝኽየደሉ ሰዓት እዮም ንምሉእ ዓለም ወንጌል ብሓፂር ግዜ ዘብፅሕዎ። ከመይ እንተልና፣ ዋላ 120 ይኹን እምበር፣ እቲ ምስኦም ዘሎ ግን ኣምላኽ እዩ። ምስኦም ዘሎ ግን ኣምላኽ እዩ። ንሱ ጥራይ ምሳይ ይኹን፣ እንታይ ገድሽኒ? ኣንታ ከምኡ በሉ፣ ንሱ ጥራይ ምሳይ ይኹን። ንሱ ጥራይ ምሳይ ይኹን። ኣሜን። ክብሪ ንኣምላኽ ይኹን። ጸሎት ክንውድእና ንዓ ኢሳያስ ኣገልግለና።